በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከ ዛቲ ሰዓት። ቅዱስ እግዚኣብሔር ኣምላኽና ንሰዓት ዘብጽሐና ክብርን ምስጋናን ኣምልኾ ውዳሴን ንዘለኣለም ንዕኡ ይኹኖ። እመቤታችን ቅድስት ድንግል ማርያም ብኣማላጅነታ ዓቂባ ብቃል ኪዳና ከብኪባ ንሰዓት ዘብጽሐትና ንዓ እውን ክብርን ምስጋናን ይብጽሓያ። ሕሩያን ቅዱሳን መላእክት፣ ነቢያት፣ ሐዋርያት፣ ጻድቃን፣ ሰማዕት እግዚኣብሔር ብዘኽበሮም መጠን ክብርን ምስጋናን ይኹኖም። በረከት ረድኤት ናይ መጥምቀ መለኮት ቅዱስ ዮሐንስ፣ ናይ ቅዱስ ማርቆስ፣ ናይ ኩሎም ጻድቃን ምስ ኩላትና ህዝበ ክርስቲያን ይኹን፣ ኣሜን። ኣቤቱ ናይ ሰራዊት ጌታ እግዚኣብሔር ኣምላክና፣ ሓጢኣትና ከይረኣኻ ነዚ ሰዓት ዘጽናሕካና ንስኻ ኢኻ እሞ፣ ክብርን ምስጋናን ኣምልኾ ውዳሴን ንዘለኣለም ንዓኻ ይኹን። ዝተረፈ ግዜናን ሰዓትናን ብቅድስና ተመሊእና መታን ክንከይድ፣ ንሃዋርያት ጸጋ መንፈስ ቅዱስካ ከም ዘሕደርካ፣ ንዓና ድማ ጸጋ መንፈስ ቅዱስካ ኣሕድረልና። ርህርህተ ሕልና፣ ቁራሪተ መዓት፣ ሰኣሊተ ምሕረት ቅድስት ድንግል ማርያም ኣዴና፣ ናይ ወትሩ ጸሎትክን በረኸትክን ኣይፈለየና። ንእግዚኣብሔር ክሳብ ነስምሮ ክዕገሰና ምሳና ቁሚ። ንቅድስት ኤልሳቤጥ፣ ነባ ሕርያቆስ፣ ንቅዱስ ኤፍሬም ከም ዝባረኽኪ፣ ንዓና ድማ በረኸትክን ረድኤትክን ቃል ኪዳንክን ኣሕድርልና። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ማርያም ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ፣ ተማኅፀነ በኪዳንኪ፣ ኣሜን። ሕራይ ናይ ክርስቶስ ቤተሰብ ኣፍቀርቲ ቅድስት ድንግል ማርያም ኣዴና፣ ኣብ መሰረት ነቢያት ሐዋርያት ተሃነጽኩም ደቂ ዓዶም ንቅዱሳን ኣዒንተ እግዚኣብሔር፣ ኣቦታተይ ካህናት፣ ናይ ምስጢር ተላኣኽቲ፣ ኣሕዋተይ ዲያቆናት፣ ብ40 ብ80 ውሉድነት እግዚኣብሔር ተቐቢልኩም ተስፋ መንግስተ ሰማያት ትጽበዩ ብምሉእኩም ህዝበ ክርስቲያን ፍጹም ሰላም እግዚኣብሔር ምስ ኩላትኩም ይኹን። ከመይ ውዒልኩም? ከመይ ኣምሲኹም? ገሊኹም ከመይ ሓዲርኩም? ከመይ ኣርፊድኩም? በብዘለኹሞ ጸሓይ። እግዚኣብሔር ይመስገን። እንኳን ደሓን መጻኻ። እንኳን ደሓን መጻኻ። ከመይ ውዒልካ እስኻ ከመይ? ሕራይ ምሕረቱ ብዙሕ ኪዳኑ ሰፊሕ ዝኾነ እግዚኣብሔር ኣምላኽና ሓጢኣትና ከይረኣየ ነዚ ሰዓት እዚ ዘብጽሐና እሱ ስለ ዝኾነ ክብርን ምስጋናን ኣምልኾ ውዳሴን ንዘለኣለም ንዕኡ ይኹኖ። ሕራይ በሉ፣ እግዚኣብሔር ኣምላኽ ፈቒዱልና ሎም መዓልቲ ድማ ተራኺብና ኣለና። እግዚኣብሔር ንዝተራኸብናዮ ንሆ ተማሂርና ልቦናና ንምስፋሕ ህይወትና ንምቕያር ስለ ዝኾነ ኣብ መንጎና ተረኺቡ ንዓይ ዝዛረብ ልሳን ንዓኹም ድማ ዝሰምዕ እዝነ ልቦና ክበኩም ናይ እግዚኣብሔር ሰናይ ፍቓድ ይኹን። እሺ፣ ሚት ባግበሩ ዞም ሰብ ቴሌግራም። ኦኬ። ሕራይ ሎማዓንቲ ብዛዕባ ምንታይ ከም ንመሃር ተረዳዲእና ኢና፣ ሓቀይ ዶ? ተረዳዲእና ዲና ኣይተረዳዳእና? ብዛዕባ ምንታይ ነይሩ? በስመ ኣብ፣ ብዛዕባ መናፍስቲ። ብዛዕባ መናፍስቲ የለን። እወ፣ ምኽንያቱ ኣፍልጦ ስለ ዘይብልኩም ብዙሕ ሰብ ከምኡ ኢሉ ክሓትት እንከሎ፣ ንኹላኹም መምሃሪ። መናፍስቲ። ሕራይ። እስቲ ከመይ ውዒልኩም? ሕራይ። ብዙሕ ኣፍልጦ ዘለዎ ኣይመስለንን እቲ ኩሉ ናትና ህዝቢ ከምዚ። ስለዚ ቡዳ እንታይ እዩ እንተተባሂሉ፣ እዚኦም ቡዳታት ዓሌት እዮም ዝብል እዩ። ባርያ እንታይ እዩ እንተተባሂሉ፣ እዚኦም ባርያ ዓሌት ዝብል እዩ። ስለዚ እቲ መንፈስን መናፍስትን እሞ ቅድም ፈላሊና ንፍለጦ፣ ሽዑ መጨረሽታ እንታይ ምዃኑ ተረዲእኩም ክትከዱ እዩ ጽቡቕ ማለት እዩ። ስለዚ እንድሕር ደኣ ሰብ መሲሉ ተራእይኩም ኮይኑ ወይ ኩሉ ብሰብ ዓይኒ እንድሕር ጠሚትኩሞ ግን እቲ ዝኸፍአ እቲ ዝኸፍአ እዩ ዝኸውን ዘሎ ማለት እዩ። ስለዚ ንሕና ኸዓ ክንመሃሮ እንደሊ ነገር እንታይ እዩ እንድሕር ተባሂሉ፣ መንፈስ፣ መናፍስቲ፣ ድሕሪ ድማ ርኹስ መንፈስ፣ ቅዱስ መንፈስ እንታይ እዩ ዝብል መጽሓፍ ቅዱሳዊ ጌርና ንሪኦ እሞ፣ ካብኡ ንደሓር መጽሓፍ ቅዱስ ጭብጢ ዘለዎ ምስ ረኣኹም ንህይወትኩም ትመምዩ ማለት እዩ። ሽዑ መን እዩ ባርያ፣ መን እዩ ቡዳ፣ መን እዩ ጭዋ፣ ነብስኹም ትምርምሩ ማለት እዩ። ስለዚ ኩሉ ሰብ ጭዋ እዩ በተሓሳስቡ፣ ሓቂ ዶ? ንሕና ካብ ጽርያት ዓሌት ኢና፣ ከም ዝበሃል የብልናን፣ ከም ዝበሃል የብልናን ዝብል ጥራይ ዝበዝሕ ማለት እዩ። ኦኬ፣ ጽቡቕ እዩ፣ እቲ ከምኡ ምህላውና፣ እቲ ከምኡ ምሕሳብና ዋላ። ግን ከምኡ ዲና ኸ፣ ከምቲ ንዛረቦ ዘለና ዲና ወይ ኣይኮናን ዝብል ግን ኣብ ነፍሲ ወከፍ ህይወትኩም ክትርእይዎ ስለ ዝኾንኩም ንዕኡ ተማሂርና ክንከይድ ኢና ማለት እዩ። ስለዚ ኣምላኽ ቅዱሳን ልቦናና ከፊቱ እንሆ፣ ንምርዳእ የብቅዐና ካብ ምባል ሓሊፍና ንብሎ የለን ማለት እዩ። ስለዚ፣ ሎማዓንቲ መንፈስ ዝብል ትርጉሙ እንታይ እዩ ዝብል ትርጉም ክንርኢ ኢና ማለት እዩ። ሕጂ መንፈስ፣ መንፈስ፣ መንፈስ ክብል ከሎ ኩሉ ሰብ እንታይ ምዃኑ ይተረድኦና ኣሎ ማለት እዩ። ቅዱስ መንፈስ እንታይ ማለት እዩ? ርኹስ መንፈስ እንታይ ማለት እዩ? መንፈስ ካብ ሰብ ይርከብ ድዩ? ኣብ ሰብ ይሓድር ድዩ? ዝብል ኩሉ ርኢና ንኸይድ ማለት እዩ። ስለዚ ነዚ ምስ ተረዳእና ድሓር ካልእ ክቐለልና እዩ ማለት እዩ። ካልእ ክቐለልና እዩ። ድሕሪ መጨረሽታ ሓደ ሰብ፣ ክልተ ሰብ ሕቶ ይፈቕደልኩም፣ ሕቶ ከዓ ትሓቱ ማለት እዩ። መጨረሽታ። ሕጂ ግን ትምህርቲ እንድሕር ኮይኑ ስቕ ኢልካ ይስማዕ ማለት እዩ። ሕራይ ኣድ ክገብሩኹም እዮም እቶም ሕቶ ዘለኩም ሓደ ጽሒፍኩም ትጸንሑ። ኣጋጣሚ እንዳተምሃርና እንተተመሊሱልኩም ከዓ ዕድል ጌርኩም ኣለኹም ማለት እዩ። ግን ነቲ ትምህርቲ መታን ንኹሉ ክበጽሕ ብፌስቡክ እውን ሼር ግበርዎ፣ ቅልጥፍ ኢለ ስለ ዝኣተኹ ማለት እዩ። ክትጥቀምሉ እቲ ግዜ። እንደገና ድማ በዚ ቲክቶክ ከዓ ሼር ግበርሎም ማለት እዩ። ብዙሕ ህዝቢ ናትና ሰኣን ኣፍልጦ ዝጠፍአ ይበዝሕ። ሰኣን ኣፍልጦ፣ ሰኣን ናብ እግዚኣብሔር ኣምላኽ ምቕራብ፣ ሰኣን ዝነግሮ ብዙሕ ዝጠፍአ ሰብ ኣሎ ማለት እዩ። ስለዚ ንሕና ከዓ እቲ ናይ እግዚኣብሔር ኣምላኽ ኣፍልጦ ናይ ቤተ ክርስቲያንናን ተረዲእና ክንከይድ እግዚኣብሔር ኣምላኽ ይሓልወና ክብለኩም ደልየ። ሕራይ መንፈስ ማለት ረቂቕ ማለት እዩ፣ ትርጉሙ ማለት እዩ። ረቂቕ ብዓይኒ ሰብ ዘይረአ ብኢድ ዘይጭበጥ ማለት እዩ። መንፈስ ዝብሎ ቃል፣ መንፈስ ማለት ከምዚ ንፋስ ንብሎ ንሕና፣ ንሆ ከምኡ ከዓ ረቂቕ ማለት እዩ። መንፈስ ቅዱስ ማለት እግዚኣብሔር ማለት እዩ። እግዚኣብሔር ብዙሕ ስም እዩ ዘለዎ ማለት እዩ። ብግብሩ ብርቀቱ መንፈስ ቅዱስ፣ ብፈጣርነቱ እግዚኣብሔር፣ ብወላዲነቱ እግዚኣብሔር ኣቦ፣ ሰብ ብምዃኑ እግዚኣብሔር ወልድ፣ በድሓንነቱ ክርስቶስ፣ ኢየሱስ፣ መድኃኔ ዓለም ወዘተረፈ ዝብል ይጠቅስ ማለት እዩ። ወዲ ሰብ ንኣብነት እንድሕር ንፉዕ ኮይኑ ጅግና ትብሎ ዶ ይትብሎን? ጅግና፣ ኣንበሳ፣ ሓርበኛ ትብሎ ዶ? ትብሎ ይትብሎን? ኦኬ፣ እንታይ ዝገልጽ እንድሕር ተባሂሉ፣ እንታይ ዝገልጽ እንድሕር ተባሂሉ ጅግንነቱ ንእግዚኣብሔር ብሓያልነቱ፣ ብመለኮትነቱ፣ ብኩሉ መግለጺ ስሙ እዩ ማለት እየ። ስለዚ ካብቲ መጽሓፍ ቅዱስ ህያውነቱ ንዘለኣለም ነባሪ ምዃኑ ያህዌ ተባሂሉ ኣሎ ማለት። ኣዶናይ ማለት ድማ ኣነ ኣዶናይ ኩሉ ከኣሊ ማለት እዩ ትርጉሙ። ስለዚ በብዘለዎ ቋንቋ፣ በብዘለዎ ሓይሉን፣ በዝበለዎ መግለጽን ኣሎ ማለት እዩ። ስለዚ ብዓረብ ስለ ዝኾነ እዚ ኣምላኽ ማለት በዚ ኣይኣምንን እየ ገለ ማለት እዚ ስንፍና ከምዚ ትማሊ ዝሰማዕናዮ እንድሕር ኮይኑ፣ ቁሩብ ንወዲ ሰብ ከሸግሮ ይኽእል እዩ። ናይ ትማሊ ሓውና ዝነበረ ክዛረብ ዝፈቐድኩሉ እንታይ እዩ እንድሕር ተባሂሉ፣ እግዚኣብሔር ድዩ ዝኣምን ዘሎ ብሓቂ ወይ እምነት ኢሉ ዋላ ሰይጣን ተኣሚኑ ኮይኑሲ ከመይ ከም ዝገብር እቲ ሰይጣን እንድሕር ዘይተረዲእዎ ኮይኑ ይኸይደለን። ሕጂ እዚ ሰብ እዚ ግን እንታይ እዩ ዝገብር ዘሎ እንድሕር ተባሂሉ፣ ኣብ ህውተታ እዩ ዝነብር ማለት እዩ። ስለምንታይ እንድሕር ተባሂሉ፣ በቃ እዚ ተጻሒፉ ስለ ዝነበረ ናይ ቀደም ጽሑፍ ክጠፍእ የብሉን ዝብል ቅልስ እዩ ዘለዎ እምበር፣ ወላ ሓንቲ። ካልኣይ ድማ ንእግዚኣብሔር ዝኣምን እንተኾይኑ ራእይ፣ ምስጢር፣ ጥበብ ክገልጽ ኣለዎ። ሓቂ ዶ? እንተዘይኮይኑ ግን፣ እንድሕር ኣብ ራእይ ኣብ ካልእ ዘይኮይኑ እኮ እግዚኣብሔር ክኸውን ኣይክእልን እዩ፣ ወይ ሰይጣን ክኸውን ኣይክእልን። እዚ ሕጂ እንታይ ዝገብር ማለት? ደንዚዙ እዩ ዝነብር ማለት እዩ። ዘጸሓፍዎ ጎግል ሰርች ምግባር ዓይኑ ክዓውር እዩ ማለት እዩ። ነዚ ኢና እኮ እምነት እንድሕር ኮይኑ መግለጺ ኣለዎ። ሕማቕ ስርሑ፣ ጽቡቕ ስርሑ መግለጺ ኣለዎ። ስለዚ ንስኻትኩም ድማ መግለጺ ዘለዎ እምነት ክትኣምኑ ከለኹም ጽቡቕ እዩ። ጠንቋሊ እንድሕር ደኣ መመጺኡ ሰይጣን ይግለጸሉ ሃልዩ መግለጺ ኣለዎ። ፕሮቴስታንት፣ ንምንታይ ኣብ የሱስ ኢና ንኣምን ትብሉ ኣለኹም እንተኢልካዮም፣ ንየሱስ ርእየ እየ፣ ብዓይነይ ሰሚዐ እየ ዝብል ኣይሰማዕካዮን፣ ርኹስ መንፈስ ተኾነ። ብምንታይ መርሚርካዮ? ካቶሊክ እኳ ደሓን ወላ ሓንቲ መጽሓፍ ከምዚኣ ኢላ ኢሎም እዮም ስቕ ኢሎም ምስ ከዱ ዘይተመልሱ እዮም። ማለት ሕያዋይ መናፍቕ ዝበሃል ካቶሊክ እዩ። ስለምንታይ እንድሕር ተባሂሉ፣ በቃ እዚኣ ጥራይ ስኢልካ ከም እምነት ሕዛ ተባሂሉ፣ ብኣ ገይሩ ተጸጊዑ ዝነብር ማለት እዩ። ስቕ ኢሉ ብኣ ገይሩ ማለት እዩ። ኣብ ተዋህዶ ቤተ ክርስቲያንና ግን ከመይ ገይሩ፣ መኣስ እዩ፣ ሚካኤል ከመይ ገይሩ፣ ገብርኤል ከመይ ገይሩ ዝብል መግለጺ ነናቶም ኣለዎ ማለት እዩ። ሕጂ ናይ ካቶሊክ ግን እንታይ እዩ? ምስ ዓለም ከይበኣስ ኪዳነ ምሕረት ንኣምን ኢና፣ ኣማላጅነት ንኣምን ኢና ይብል። እንዳ ገብርኤል ዝበሃል ቤተ ክርስቲያን ናይ ካቶሊክ ኣሎ የለን? ኣሎ ዶ የለን? የለን። እንዳ ሚካኤል እውን የለን። የለን። ሕጂ፣ እንዳ ጻድቃን እውን የለን ማለት እዩ። የለን። ስለዚ ንምንታይ ደኣ ኣብ ቅዱሳን ተኣምኑ ብኣማላጅነቶም? ኣሎ እንዳ ሚካኤል። ኣበይ? እንዳ ሚካኤል ኣሎ፣ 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 ኣሎ። ኣበይ? ኣሎ፣ እንዳ ሚካኤል ኣሎ። ኣበይ ዓዲ? ሰገነይቲ። ዋ፣ ሰገነይቲ። ቅዱስ ሚካኤል ሰገነይቲ። ጽንሕ በሉ ሓንሳእ ደሓን ናይ ሰገነይቲ ታሪኽ ክንነግረኩም ኢና። ሰገነይቲ እንተኾንካ ናይ ተዋህዶ እዩ። ጣልያን ማሪኾም ምስ ወሰድዎ ንዕኦም ስለ ዝሃብዎም እምበር ኣብ ሰገነይቲ ናቶም ኣይኮነን። ሕጂ እዚ ክርድአኩም ኣለዎ ማለት እዩ። እዚ እዩ። እሞ ከምኡ እንተኾይኑ ኣብ ከባቢ ኸረንስ እንዳ እንታይ ዝበሃል ኣሎ እንዲዳ። ሕጂ እዚ እንታይ እየ ክብለኩም ደልየ፣ ግደፍዎ ደሓን ተባዕድና ዘሎ ካልእ ወጻኢ ከምኡ ዘየሉ ስለምንታይ እንድሕር ተባሂሉ የለን። ኣማላጅነት ኣይኣምኑን እዩ። ንይምሰል ሰብ መታን ክመልስሎም ከም ዝኸዱ። ፕሮቴስታንት ኸኣ ብዓብዩ ምስ መላእክቲ ተባኢሶም እዮም፣ ምስ ጻድቃን ተባኢሶም እዮም። ንክርስቶስ እውን እንተኾነ የማልድ እዩ እዮም ዝብሉ። ንሶም ግን እንዳ ምንታይ እዮም ዝብሉ ማለት እዩ? እንዳ ኪዳነ ምሕረት። ታቦት የብሉን ገለ በል ወደየ፣ እንዳ ጥልያን ኢና ተማሂርና፣ ታቦት የብሉን። ሓንቲ ታቦት ዳ ግደፉ እንታይ ፈልጦ? የለን ታቦት ግደፍዎ ሰምስ። ሕጂ እንታይ እዩ እቲ ብልምዲ ዝለመድናዮ ኣብ ዓድና ጣልያን ምስ መጸ ኣብ ሰገነይቲ ብዙሓት ሰባት ይረሽኑ። ረሽኑ ድማ እንዳ ቅዱስ ሚካኤል ቤተ ክርስቲያን ወሲድዎ። ስጋብ ሕጂ ተዋህዶ ቤተ ክርስቲያንና ከማን ሕማቓት ጳጳስ ከም ዘለውና በዚ ተመልከቱ ማለት እዩ። ሕማቓት፣ ናይ መጨረሽታ ሕማቕ ጳጳስ ናይ ኤርትራ እዩ። እንታይ እዩ ዝገብር እንተኢልኩምኒ፣ እታ ርስቲ ንሳ እንዳ ቅዱስ ሚካኤል ዝበሃል ቤተ ክርስቲያን እንተዘይብሎም፣ ናይ ተዋህዶ እንተነይራ ክመልሳ እዩ ዝግባእ ብሕጊ። ሓቂ ዶ? ብባእሲ ኣይኮነን፣ ብሕጊ ግን ክመልሳ እዩ ዝግባእ ማለት እዩ። ንሱ ጥራሕ እኮ ኣይኮነን፣ ዋላ ኣብዚ ንእሽቶ ከስምዐኩም እንዴ፣ ናይ መንበረ ፓትርያርክ ዋና ጸሓፊ ወይ ድማ መውፅእን መእተውን ኮይኑ ዘሎ ክንሪኦ ከለና ካብዚ ተማሂርኩም ክትዕረዩ ኢኹም ማለት እየ። ስለዚ እንታይ ክብለኩም ደልየ፣ እዚኣ ንእሽቶ ነገር መስምዕዋ ኣብ ቤት ክህነትና ማዕረ ክንደይ ውድቀት ኣጋጢሙ ከም ዘሎ ክትርድኡ ኢኹም ማለት እዩ። ቤተክርስትያን ደሓን ዶ? ናብ ዝምልከቶ ኣካል ኢላ ዝመጸትኒ ግና ብርዱእ ምኽንያት ዘየቕረብናልኩም መሃሪት ደብዳቤ ከብለኩም። እቲ ምትእስሳር ኣዝዩ ዘገርም። ስኽፍታ ሰብ ሕራይ እንታይ ዝብል ዘሎ ባዕሉ ዝጸሓፎ ምዃኑ እግዚኣብሔር ይመስገን። እንታይ እየ ክብለኩም ደልየ ማለት እዩ፣ እዚ ትርእይዎ ዘለኹም ኣብ ቤተ ክርስቲያንና ኢዱ ብምእታው፣ ብፍላይ ኣብ ተዋህዶ ዓብዪ ንዕቀት ብምሕዳር፣ እቶም ካህናት ድማ ንምንታይ እዮም ካህናት ኮይኖም ዘይርድኡ ማለት እየ። ዋላ ኣብ ዜና እውን ክተውፅኦ ተሃሊኻ እኮ ናትካ ቤተ ክርስቲያንን ናትካ ዜናን ኣለካ። ሕጂ ብዚ ውፅእዎ ዘሎ እንታይ ንምግባር እዩ እንድሕር ተባሂሉ፣ ንኢትዮጵያ ተጻሊእካ ነቲ ሃይማኖት ድማ ከም ዘይነበረ፣ ከምዚ ከም ዘይኸውን ንምርዳእ ዝጥቀምሉ ቃላት እዩ ማለት እዩ። እቲ ሕጂ ዝዛረቦ ዘሎ ዘረባ። ስለዚ ኤርትራ ሃገርና እያ፣ ሃገር ካብ ትኸውን 30ን ገለን ዓመት ገይራ ኣላ፣ ተቐቢልናያ ኣለና ማለት እዩ። ንሱ ይኮነን ኣብ ሃገር ኣይኮን ጥርጣረ ዘሎ። ኣብቲ ሃይማኖት ኢዱ እትዩ ግን ከምዚ ኢሉ ክዛረብ ከሎ፣ ሓደ መጀመርያ ሰብዚ መስሊም እዩ። ንዓና ብሃይማኖት እውን ዝብፅሐና ኣይኮነን። ቤተ ክርስቲያንና ድማ ሕጊ ስርዓት እንድሕር ሃልይዋ ኮይኑ፣ ዝግብኦ ቃል ኣውፂኡ ክዛረብ ዝግብኦ ርእሰ ሊቃነ ጳጳስ እዩ። ካብኡ ሓሊፉ ድማ ናቱ ምኽትል ከም ዝመሰለ ኣዋጅ ማለት እዩ። እዚ ሰብዚ ግን ኣቦታት ፅሒፎም ዘምፅዎ፣ ንዓይ ድማ ኣብዚ ስቱድዮ ዕንክሊል ክትብል ቀንያ ዝብላ ዘሎ ፅሑፍ እሞ ስምዖ፣ ናይ መጨረሽታ ኦርቶዶክስ ተዋህዶ ማዕረ ክንደይ ከም ዝተናዕቀን መን እዩ ኣዛራቢኡን መን እዩ ከምዚ ገባሪኡን ዘይፍለጥ ምዃኑን በዚ እመኑ ማለት እዩ። እቶም ጳጳሳት ማርሞ እዮም ማለት ተቐሚጦም ዘለዉ። ስለዚ ነዚ ቃል እዚ ስምዕዎ እሞ ሽዑ ቤተ ክርስቲያንና ማዕረ ክንደይ ከም ተደርበየት ፍለጡ ክብለኩም ደልየ። እታ ግደፍ እንዶ ኣይትደውሉ። ሰሎሞን በርሀ ኣብ ኢትዮጵያ እዩ። ጽልዋ ግጉይ ትረኻ ናባና ከመይ ናብ ዝምልከቶ ኣካል ኢላ ዝመጸትኒ ግና ብርዱእ ምኽንያት ዘየቕረብናልኩም መሃሪት ደብዳቤ ከብለኩም። እታ ዘይገድፈና እንታ ዝወዲ እንታይ? ኣብ ኢትዮጵያ እዩ። ጽልዋ ግጉይ ትረኻ ናባና ከመይ ኢሉ ከም ዝሰርጽ ድማ በዛ ናይ ኣቦታት ደብዳቤ ተመልከቱ። ክትግረሙ ኢኹም። ምኽንያቱ ሰሎሞን በርሀ እዛ እንታ ዝወዲ ክንደይ ርብሻ እንተ ክንደይ ሓመቕ ወዲ እንታ። ጋዜጣ የንበብዋን። እዛ ደብዳቤ ኣብ ስቱድዮ እያ ቀንያ። ስለዚ ሓቂ እንታይ ይመስል ካብ ስኽፍታ እዞም ኣቦታት ንገንዘብ። ናብዛ ደብዳቤኦም ከብለኩም። ጉዳይ ክስተኻኸል ዝደለናዮ። ወይ ዝወዲ ክሓምቕ እንታይ እንታ ኮይኑ ብምድዋል ኮ መዓንጣና ኣውፂእና። ብምቕጻል ኣብ ቤተ ክርስቲያንና እዞም ዝስዕቡን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃሎ ሄሎ፣ ኣብ ትምህርቲ ኣለኹ፣ ዳሕራይ ደውል። መን ዲኻ? ንዕኦም ዝመስሉን ጸሎታት ኣለዉ። ሓደ፣ ናይ 2004 ሕታም ተኣምረ ማርያም ካብ ገጽ 885 ክሳብ ገጽ 902፣ 17 ገጻት ብዛዕባ ኢትዮጵያ የዘንቱ። ካብ መበል 336 ክሳብ 347 ዘሎ ተኣምራት ማለት እዩ። እዚ ኩሉ ቀዳማይ ክፋል ብዛዕባ ኢትዮጵያ፣ ካልኣይ ክፋል ብዛዕባ ኢትዮጵያ እንዳበለ ክሳብ 12 ክፋል ዝበጽሕ ኮይኑ፣ ከምዚ ድማ ይብል። ነቢይ ዳዊት ኣቐዲሙ ኢትዮጵያ ኣእዳዋ ዘርጊሓ ናብ ኣምላኽ ትጽሊ ከም ዝበለ፣ ከምኡ ድማ እዛ ነጻ ዝኾነት ኣዴና ሃገርና ኢትዮጵያ ኣምላኽ ናብ ዝወለደት ብድንግልና ስጋን ነፍስን ዝጸንዐት ናብ ክብርቲ እመቤትና ሃገረይ ክብል ይግባእ ድዩ? እዚ ኸ ነዚ ሕራይ መጀመርያ እዚ ዘሎ እንታይ ይደልዩ ይመስለኩም? ሕጂ ምስ ኣምሓራ ምስ ተዃረፈ ንዓና መሳርሒ ፖለቲካ ክገብረና ኢሉ ነቲ ዋላ መጽሓፍ ቅዱስ ደምስስዎ ዝብሉ ኣስላም ተሲኦም ማለት እዩ። ሕጂ ኣነ ነጊረኩም እየ፣ ናይ እስላም ቁንቁኖኦም እዚ እትርእይዎ ዘለኹም ረሳሕ ንቤተ ክርስቲያን ከባላሹ ዘይገብሮ ዘይፍሕሮ ነገር የለን ማለት እየ። ስለዚ እታ ቦታ ተጠቒሙ ነጊረኩም እየ ቅድሚ ሕጂ ዋላ ዘይሩ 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 ንቤተ ክርስቲያን ናበይ ገጻ ይፍሕረላ ከም ዘሎ ነስተውዕለሉ ኣለና ማለት እዩ። ሕጂ ኣነ እንታይ ክብለኩም ደልየ፣ ንሕና ተኣምረ ማርያም ሕጂ ይኮነን ተጻሒፉ ኢትዮጵያ ዝብል እንተተጻሕፈ ድማ እመቤታችን ኣብ ግብፂ ትግበሮ። ኣነ ካብ ዝገርመኩም ነገር ናይ መጨረሽታ ስቲፒድ። ስለዚ እንታይ እየ ክብለኩም ደልየ ማለት እዩ፣ ብዓብዩ ግብፂ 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 ደብረ ምጥማቕ ዝብል ኣሎ። ሕጂ እመቤታችን ቤተ ክርስቲያንና ኣብ ኤርትራ ተኣምር ኣይገበረትን፣ ኣብ ሶርያ ተኣምር ኣይገበረትን ኣይኮነን። እንታይ ደኣ እንድሕር ተባሂሉ፣ ምናልባት ግብፃውያን ንፉዓት ኮይኖም ስለ ግብፂ ዝነበረ ተኣምረ ማርያም ፅሒፎም ይኾኑ፣ እቶም ድሒሮም ዝመፁ ግብፃውያን ከዓ ሕማቓት ስለ ዝኾኑ ተኣምረ ማርያም ጉሒፎም ይኾኑ። ንሕና ግን ኣብ ግብፂ ይኹን ኣብ ኢትዮጵያ ይኹን ኣብ ኬንያ ይኹን እመቤታችን ዝገበረቶ ተኣምር ወይ ምሕረት ናይ እግዚኣብሔር ጸጋ እዩ። ኣብ ዝኾነ ይገበር ድማ ንሕና እመቤታችን ዝገበረቶ ኢልና ኢና ንኣምን ማለት እዩ። እመቤታችን ዝገበረቶ ኢልና ኢና ኣሚንና ንኸይድ። ኢትዮጵያ ዝገበረቶ ኢልና ኣይኮና ንኣምን። እዛ መጽሓፍ ቅዱስ ክትጸሓፍ ከላ ድማ ሕጂ ኣይኮነትን ተጻሒፋ። 300 ዓመተ፣ እዚ 2004 ኣይኮነትን ተጻሒፋ። እቲ ተኣምር ይኹን እቲ ካልእ ይኹን ተኣምረ ማርያም ከመይ ኢሉ መጺኡ ዝኹን ኣብ ቤተ ክርስቲያንና ጸኒሑ፣ ኣቦታትና ድማ እንዳንበብዎ ተኣምር እንዳገበሩሉ ጸኒሖም ማለት እዩ። ሕጂ ፖለቲካን ቤተ ክርስቲያንን በበይኑ እዩ። እግዚኣብሔር ናይ መንፈስ ቅዱስ ጽሑፍን ናይ ሰይጣን ጽሑፍን በበይኑ እዩ። ቤተ ክርስቲያን ምስ እመቤታችን ኣይኮነን ባእሳ። ንኢትዮጵያ ገይራትሎም እንተኾይና፣ ኣብ ኢትዮጵያ ዝተገብረ እንተኾይኑ፣ ትማሊ እኮ ኤርትራ ኢትዮጵያ እያ ነይራ። ወላ ሓንቲ እኮ ዘጠራጥር የብሉን። ምስኣ ተመሓዲራ ትኸይድ ነይራ፣ ምስኣ ከምዚ ኢላ ትኸይድ ነይራ። ኣቦታትና ድማ ናትና ይሕሸና ኢሎም ናጽነት ኣምጺኦም ኣለዉ። ቅድስትን ንጽህትን ዝኾነት ሃገር ኣምጺኦምልና ኣለዉ። ካብኣ ሓሊፉ ክግበር ዝግብኦ እንታይ እንድሕር ተባሂሉ፣ እቲ መጻሕፍቲ ኤርትራዊ ስለ ዝኾንካ ኣይኮንካን ትቕይሮ፣ ወይ ኢትዮጵያዊ ስለ ዝኾንካ ኣይኮንካን ትቕይሮ፣ መዝሙረ ዳዊት 68 ዝብሎ ዘሎ ኢትዮጵያ ታበጽሕ እደዊሃ ኀበ እግዚኣብሔር ዝብል ኤርትራ ከይብል ደንቆሮ። ኤርትራ ዝብል ዶ ነይሩ ኮይኑ? ንሕና ኢትዮጵያ ዝብል እኮ ኣፍሪቃ ሙሉእ ነይሩ። ግዝኣት እዩ ነይሩ፣ ግዝኣት ኢትዮጵያ ዝበሃል። ግዝኣት ህንዲ፣ ግዝኣት ሮማ፣ ግዝኣት ወዘተረፈ እንዳተባሃሉ ብግዝኣት ዝኸይድ ሃገር እዩ ነይሩ። ሕጂ ግን እንዳተጻበበ ሃገራት እንዳተማናጠላ ስለ ዝኸዳ ናብዚ በጺሑ ኣሎ ማለት እዩ። ሕጂ ከምዚ ዓይነት ሕርኽራኽ ሒዝኩም መጺኹም ንቤተ ክርስቲያን ሓደ እዚ ዝግብኦ ሰብ እውን ኣይኮነን ከምዚ ኢሉ ክጽሕፍ። ደሓር ድማ ኣነ ርግጸኛ እየ መምህር ፓትርያርክ እዚ ኢሎም ኣይጽሕፉን እዮም። ሓደ ማፍያ ዝሃቦ ንባዕሉ ድማ ከምኡ ክገብር ንተዋህዶ ንምቅላል ዘምጽዎ እዩ ማለት እዩ። ስለዚ ኣብ ተኣምረ ማርያም ተጻሒፉ ዘሎ 17 ተኣምር ይኹን 30 ተኣምር ይኹን እዚ ጌጋ ኢሉ እዩ ዝምህረና ዘሎ ማለት እዩ። ካብ ዝገርመኩም ማለት እዩ ንሕና እግዚኣብሔር ኣምላኽ እመቤታችን እውን እንተኾነ ስለ ዘይተጻሕፈላ እምበር ኣብ ኤርትራ ኣብ ደብረ ሲና ኣሰር እግራ ኣሎ። ዝተጻሕፈ ብዛዕባ ተኣምረ ማርያም ኣሎ። ኣብ ኣኽሱም ዝተገብረ ተኣምረ ማርያም ኣሎ። ኣብ ግብፂ ዝተገብረ ኣሎ። ኣብ ናዝሬት ዝገበረቶ ኣሎ። ስለምንታይ እንድሕር ተባሂሉ ተኣምር ተኣምር እዩ። እግዚኣብሔር ዝገበሮ እመቤታችን ዝገበረቶ እዩ። ሕጂ ነዚ ኩሉ ሸግር ዘምጽእ ዘሎ እንታይ እንድሕር ተባሂሉ መሳርሒ ፖለቲካ ክገብሩና የብሎምን። ቤተ ክርስቲያንና ሕጂ ኸማን እዚ ወዲ ኢዱ ዝስሕብ ኣይኮነን፣ ግን ክንደይ ግዜ ክዛረብ ንርእዮ ንሰምዖን ኣለና ማለት እዩ። ስለዚ ትማሊ አንድነን ተደምረናል እንዳበሉ ልቢ የምልቑ ነይሮም። ሕጂ ምጽእ ኣቢሎም ኣብ ተኣምረ ማርያም ኣይኮነን ባእሲ ንሕና። እንኳን ዶ ንሱ ኮይኑሲ ኣብ ተኣምረ ማርያም ዕለት 1 ተወሊዳ ዝብሉ ኣለዉ፣ ዕለት 10 ተወሊዳ ዝብሉ ኣለዉ። ሎሚ ሸነ እመቤታችን እንቋዕ ተወልደት እዩ ኣገዳስነቱ። ስለ ኣዳም ስለ ገለ ዝመጽእ ኣሎ። እሱ ይኮነን እግዚኣብሔር ንኣዳም እንቋዕ ፈጠሮ እዩ። ወላ ንሱ ይኮነን ቤተልሔም ኣይተወልደን እንተ ኢሉ ሓደ መጺኡ ንጎይታናን መድሓኒናን የሱስ ክርስቶስ እኮ እዚ ቤተልሔም ዝበሃል ዘሎ እዚ ኣይኮነን እንተ ኢሉኩም እዚ ዘባእስ ኣይኮነን ኣብ ቤተ ክርስቲያን። እንታይ ደኣ ኣሉ እንድሕር ተባሂሉ ጎይታ ሰብ ምዃኑ ኣብዛ ምድሪ ምምጽኡ ምምልላሱ ኣኻሊ። ክርስቶስ ወዲ ኣምላኽ ምዃኑ ዝኣምን እዩ ክርስቲያን ዝበሃል። ሕጂ እቲ ታሪኽ ንምንታይ ይጠቕመና እንድሕር ተባሂሉ መዕበይ ዓድና፣ መንገዲ ቅዱሳን፣ ዝያዳ ድማ እቲ ቤተ ክርስቲያንና ብኸምዚ ዘይኮነት ክትወድቕን ክትስእን ዝግባኣሲ ቤተ ክርስቲያን ትገብሮ ተኣምር፣ እመቤታችን ትገብሮ ተኣምር ሎሚ እውን ኣሎ። ንሱ እዩ ክጸሓፍ ዝግብኦ። እዚ ሰብ እዚ ግን ከምዚ እንዳገበረ ንብዙሓት ወላ ኣብቲ ኮመንት ትጽሕፍዎ እንደ ዝርእዮ ሓቅኻ ወዲ ኤረይ ከምዚ እዩ እዚ፣ እዞም ረሳሓት እዚኦም ከምዚ ገይሮምና ወዘተረፈ ዝብል እዩ ማለት እዩ። ንሱ ንዓና ዝጠቕመና ኣይኮነን። ኣብ ሃይማኖት መጺኻ ድማ ተዋህዶ ለማኒት እያ ነይራ፣ ከምዚኣ ነይራ ንምባል ዘምጽኦ ስለ ዝኾነ ንሕና ኣብ ነገረ ቅዱሳን ዝኣቱ ምናልባት ታሪኽ ተዝኸውን ነይሩ ኦኬ። እንተዘይኮይኑ ግን እታ ኤርትራ ትበሃል ዘላ ይኹን እቲ ካልእ ትበሃል ዘላኽን ዲስትሪክሽን ምስ ኢትዮጵያ ስለ ዝነበረ እቲ ተኣምረ ማርያም ኣይኮነን ጌጋ። እቲ ጌጋ እታ ኤርትራ ትብል ሕጂ ዘላ ሃገር ኮይና ስለ ዝመጸት ኤርትራ ታበጽሕ እደዊሃ ኀበ እግዚኣብሔር ክንገብሮ እዩ ዝብል ዘሎ። ሕጂ ተረዲእኩም ዶ? ይበሎ ይበሎ ዋና ነገር እኮ ናብ እግዚኣብሔር ዝጽሊ እግዚኣብሔር ከም ዝቕበል እዩ ዝኣምን። ስለዚ ንሱ ይኮነን ንዓና ዝሕመና፣ ግን መዝሙረ ዳዊት ከይተረፈ ጌጋ እዩ ዝብለና ዘሎ ማለት እዩ። ንሕና ኣቦታትና ንሱ ጥራሕ ኣይኮነን ዝብሎ ማለት እዩ። ኢትዮጵያ ታበጽሕ እደዊሃ ኀበ እግዚኣብሔር ዝብል ብዓረብ ኣሎ፣ ብእንግሊሽ ኣሎ፣ ብግእዝ ኣሎ ማለት እዩ። ነገር ተርሰት ወደስያት ያመጽኡ ጋዳ፣ ኢትዮጵያ ታበጽሕ እደዊሃ ኀበ እግዚኣብሔር ወዘተረፈ ዝብል ቃላት ብዙሕ ተደጋጊሙ ንረኽቦ ኣለና። ብእንግሊሽ እውን ከምኡ እዩ፣ ብትግርኛ እውን ከምኡ፣ ብእብራይስጥ እውን ከምኡ እዩ። ንምንታይ ጌጋ ኮይኑ ሕጂ እዚ ማለት እዩ? ብምንታይ ኢኸ ጌጋ ኮይኑ? ርኢኹም ኣወል እቲ ዋና ፓትርያርክ ናይዞም ሕጂ ዘለዉ ሲኖዶስ ኮይኑ ኣሎ ማለት እዩ። ናይ ሎምን መጻእን ወለዶና ዋጋ ኣየኽፍልን ዶ? ደሓር ከኣ ዛንታ ኢትዮጵያ ንህዝበ ክርስትያን ኣብ ነገረ ድሕነት እንታይ ጠቕሚ ኣለዎ? ኢትዮጵያ ደይኮነትን ብተደጋጋሚ ንህዝብናን ሃገርናን ዋጋ እተኽፍል ዘላ? ክልተ። መጽሓፈ ሕጂ ተመልከቱ ማለት እዩ። ንዓድና ተኽፍለና ዘላ ኢልካስ ኣብዚ ምጽእ ኢልካ መጽሓፍ ቅዱስ ጌጋ እዩ ንምባል ድዩ ማለት እዩ? ተኽፍለካ ተሃልያ ካብ ዘይምፍቃርካ፣ ካብ ዘይ ሓድነት ዘይምህላውካ ሰነፍ ስለ ዝኾንካ እያ ደኣ ኣደዳ ስደት ገይራትና እምበር፣ ሰነፋት ስለ ዝኾንና ንሶም ከኣ ንፉዓት ስለ ዝኾኑ እምበር መጽሓፍ ቅዱስ ስለ ዝተጋገየ ኣይኮነን። ንኤርትራዊ ዋላ ስደቱ ባዕሉ ከምዚ ዘብጽሖ ለኽባጣት ስለ ዝኾንና፣ ንሓውና ንጅግናናን ኣሲርና ስለ ዝኾንና ኢና ተሰዲድና እምበር ኢትዮጵያ ከምዚ ስለ ዝበለትና ኣይኮና ንሕና ተሰዲድና። ንሶም እውን እንተኾነ ደብረ ቢዘን መጺኦም ይምንኩሱ እዮም። ንሕና እውን እንተኾነ ላሊበላ ከይድና ክህነትን ዲቁናን ትምህርትን ንወስድ ኢና። እዚ ነገር ሃይማኖት እምበር ነገር ባእሲ ኣይኮነን። ስለዚ ንኤርትራዊ ኣብዚ ኩሉ ስደትን ከርተትን ዘብጽሖ ሕመቕ እዩ። ሕመቕ ናትና እዩ። ናይ ኢትዮጵያ ኣይኮነን ማለት እዩ። ኢትዮጵያ ከምዚ ስለ ዝኾነት ደም ተኽፍለና ዘላ። ደም ደኣ እሞ መን ደኽፊልና እዩ? እዚ ኩሉ ባሕሪ ዘእትወና ዘሎ ኢትዮጵያ ድዩ? እዚ ኩሉ ካራ ዘቃትለና ዘለዉ ኢትዮጵያውያን ድዮም? እንዲያውም ንሶም ንዓና ሪኦም ከማን ይሓፍሩ እዮም። እዝጊ ይምሃረነ ክርስቶስ እዮም ዝብሉ። ስለዚ በዚ ስለ ዝኾነ እዚ ናትና ሕመቕ ናብ ኢትዮጵያ ኣይኮነን ነጸግዖ። ቅድሚ ሕጂ ወያነ እንዳበለ 30 ዓመት እዝንኹም መሊእዎ ነይሩ ማለት እዩ። ወያነ ከምዚ ገይሩ፣ ወያነ ከምዚ ገይሩ፣ ወያነ ከምዚ ገይሩ ዝብል። ወያነ ንዓና ዝገበረና የለን። ንዝተሰደዱ ህዝበና ክዕቅብ ርኢናዮ ነይርና። ንሕና ተሰዲድና ኣብ ኢትዮጵያ ኣሕዋተይ ኢሎም ክጥርንፉና ተጋሩ ኢና ርኢና። እዚ ኩሉ ድብልቕ ናይ ፖለቲካ ኣብ ሃይማኖት ክኣቱ ኣይግባእን እዩ። ሎሚ እውን እንተኾነ ጸበል እንተሃልዩ፣ ቤተ ክርስቲያን እንተሃልዩ፣ ስጋ ወልድ እግዚኣብሔር እንተሃልዩ፣ ኢትዮጵያ ከይድኩም፣ ግብፂ ከይድኩም ክትቆርቡ ምእመናን ዝኽልክለኩም ነገር የለን። ከምዚ ዓይነት ኣስተምህሮ ንቤተ ክርስቲያን መሊሱ ኢደ እትዩ ዝዛረቡ ዘሎ ግን ሊቅ ኣይጸሓፎ፣ እዚ ገለ ይጸሓፎ። ሓደ ማፍያ ንተዋህዶ ንምቅላል ዝጸሓፎ ናብ ናይ ጴንጠ ጽሑፍ እዩ ከምዚ ከማን። ስለዚ ዘየለ ትምህርቲ ክንሰማዕ ተአምረ ማርያም ዝተባህለ መጽሓፍና ክልተ መቕድም ዘለዎ ኮይኑ፣ እቲ ሓደ መቕድም ናይ ድንግል ማርያም ዕቤታን ቅድስናኣን ንጽህናኣን ዝገልጽ እዩ። እቲ ትኽክለኛ ድማ እዚ እዩ። እቲ ካልኣይ ግን ታሪኽ ኢትዮጵያን ኢትዮጵያውያንን ዝገልጽ እዩ። ስለዚ ሓሶት ዋላ እዚ እቲ ሓደ መርግፍ ይበሃል፣ እቲ ሓደ መቅድም እዩ ዝበሃል። ስለዚ መርግፍን መቅድምን ናይ ተኣምረ ማርያም ድማ ዝነግር እንታይ እዩ እንድሕር ተባሂሉ፣ እቶም ሊቃውንቲ ከመይ ገይሮም ተኣምረ ማርያም ከም ዘምጽእዎ፣ እቲ ውግዘት ድማ ብወላዲት ኣምላኽ ተገሊጻ ከም ዝተዛረበቶም ዝነግር ደኣ እምበር ዕብየት ኢትዮጵያ ዝነግር ኣይኮነን። ሓሶት የለን። ኩሉ ግዜ ንቤተ ክርስቲያንና ዝንበብ ዘሎ። ስለዚ ዘየለ ምጻእ ኣቢልካ ንደቂ ሰባት እወ እወ ክተብሎም ኣይትኽእልን ኢኻ። ስለዚ ዕብያ ተኣምርሃ ለእግዝእትነ ማርያም ኢሉ ቅድሚ ዓለም ከም ዝነበረት ይነግር። እቲ ሓደ መርግፍ፣ እቲ ሓደ ድማ መቅድም ይበሃል። ስለዚ ኣብ መጨረሽታ ድማ ነዚ ዘምጹልና እንሆ ናይ ግብፂ ጳጳስ ከምዚ ከምዚ ኢሎም እዮም። ስለዚ ነዚ ቤተ ክርስቲያን እዚ ድማ ኣይኮነን ዝብል እንተሃሎ ንሕና እውን ከም ጴጥሮስን ጳውሎስን ኣውጊዝናዮ ኣለና እዩ ዝብል። ዘየለ ዲኹም ስኢልኩም እወ ትብሉ ማለት እዩ። ስለዚ ብሓፈሻ ንዕቀቱ ኣብ ምንታይ እዩ እንድሕር ተባሂሉ ኣብ ተኣምረ ማርያም። እዚ ተሃድሶ ኣካይዳኹም ኩሉ ስለ ንፈልጦ ንቤተ ክርስቲያንና ንድሕሪት ክትመልሱ ኣይትኽእሉን እዮም። ስለዚ ዘየለ ህይወት፣ ዘየለ ህይወት። ንኦርቶዶክስ ተዋህዶ ቤተ ክርስቲያን ኤርትራ ፈጺሙ ይምልከታን እዩ። ንጹር ንምዃን ብትግርኛ ተርጒምና ኣተሓሒዝና ኣቕሪብናዮ ኣለና ይብሉ እሞ፣ ስለዚ ኣነ እውን እታ ጽሕፍቲ ክልተ ገጽ ስለ ዝኾነት ከይትነውሐና ኣብዚ ክትከዓልኩም እየ፣ ባዕልኹም ኣንብብዋ። ናብ ሳልሳይ ንቐጽል። ኣብ መዝሙረ ዳዊት 71:9 ኣብ ትግርኛ ይኹን ካልእ ቋንቋታት ኢትዮጵያ ዝብል የሎን። ኣብ ግእዝ ግን ኢትዮጵያ ዝብል የለን። እወ ካበይ ደኣ መጺኡ ማለት እዩ? ኣነ ሓደ ሓደ ግዜ ዝገርም ነገር ተሃልዩ ማለት እየ። ኣብ መጽሓፍ ዘሎ ንሕና ክንድምስሶ ይንኽእል ኢና። ኣብ መጽሓፍ ዘሎ ኣይኮነን ንድምስሶ። ስለዚ ዘየለ እንድሕር ኮይኑ ኣብ ዘፍጥረት ኣሎ፣ ጽንሕ ኢሎም ኩሽ ዝቐየርዎ ኣሎ ኢትዮጵያ ዝብል ዝነበረ ወዘተረፈ። እዚ ኩሉ ሽግር ዝመጽእ ዘሎ ይሃሉ ኣይሃሉ ሲ ቤተ ክርስቲያን መግለጺ ዘይትህብ። እዚ ሰብ እዚ ሲ እንታይ ክገብር እዩ ኣብ ተዋህዶ ቤተ ክርስቲያን የለን እንዳበለ ዝዛረብ ዘሎ? ዘየለ እንተኾይኑ እቶም ኣብኡ ዘለዉ መነኮሳት ምስ እግዚኣብሔር ዝዛረቡ፣ ለይትን ቀትርን ንኣምላኾም ዝርእዩ፣ ነቲ መጽሓፍ ንሱ ደጊሞም ነቲ ተኣምር ንሱ ኣንቢቦም እዮም። ንዕኦም ጌጋ ዘይብሎም። ስለዚ እስላም ሲ ሕሉፍ ሓሊፎም ኣብ ቤተ ክርስቲያንና ኢዶም ኣእትዮም ንተኣምረ ማርያም ናብ ከምዚ ንምብላዕ በጺሖም ማለት እዩ። ስለዚ እንተኽኢልካ ኣወል ስዒድ ኣብ ቁርኣን እዩ መሓመድ ጽሒፍዎ ዝብል ስለ ዘየለ፣ እቲ ጉስሩጥ ነቢኻ ደኣ ኣዐሪ እምበር ንቤተ ክርስቲያንና ክተስተኻኽል ኢልካ ከይትፍትን። ንሕና ንፈልጥ ኣቦኻ ዝጸሓፈልካ ማለት እዩ። በዓል ኣቦኻ ስዒድ ዘምጽኦ ስጋ ሰብ ከም ዝበልዕ፣ እንሆ ድማ ስጋ ምስ ርስሓቱ ዝኣቱ ነቢ ከም ዘለካ ኢና ንፈልጥ። ነዚ ዘይፈልጡ ተደሊኻ ነቶም ደቂ ኣቦኻ ብምስልምና ዝኣምኑ ከምኡ በሎም። ሸለል ኣይንብለካን። ስለዚ ኣብ ቤተ ክርስቲያንና ዘሎ ድማ ነቶም ፓትርያርክ ዝምልከት፣ ነቶም ኣቦታትና ዝምልከት እምበር ንዓኻ ዝምልከት ኣይኮነን። ከምኡ ኢሉ ዝጽሕፍ ኣቦ ዋላ ሓደ ኤርትራዊ የለን። ክጽሕፍ እውን ኣይክእልን እዩ። ስለምንታይ እንድሕር ተባሂሉ ኣመጻጽኣ ተኣምረ ማርያም እዩ ዝነግር እምበር፣ ኖ ንኢትዮጵያ ዕቤት፣ ንኢትዮጵያ ከምዚ ዝብል የለን። ናይ ግብፂ እንተጸሓፉ ድማ ተኣምር ኣብ ኤርትራ ዘሎ ተኣምር ንክትውስኸሉ ምንም ዘሸግር ነገር የብሉ። ስለዚ እስልምና ሲ ኣካይዳኹም ዘይንፈልጥ ኮይና ንቤተ ክርስቲያንና ክተገስርጡ ኢልኩም ምምጻእኹም ንሪኦ ንሰምዖን ኣለና ማለት እዩ። ስለዚ ሸለል ከኣ ኣይንብለኩምን፣ ኣይንብለኩምን። ይኣክል። መንግስቲ መጻወቲ ገይርዋስ ንስኻ ኩርኩር ድማ ካበይ መጺኡ ዘይበሃል ከርቢ ዓረብ ኣብዚ መጺኻ ብህዝብና ክትጻወት ኣይንፈቕደልካን ኢና። ስለዚ ኣኽራባት ዓረብ ይኣኽለኩም። የለን፣ ብቤተ ክርስቲያንና ዝበሃል ላግጽ የለን። እመቤታችን ተኣምር ድላያ ጌራ ጽሒፋ ቤተ ክርስቲያንና ክተቐምጠልና ዝኽልክላ ነገር የለን። ንስኻ ኣወል ስዒድ ኢኻ። ናይ ቤተ ክርስቲያን ፓትርያርክ ኮንካ ዝጸሓፈልካ የለ፣ ክልተ ገጽ ዝበለካ የለ። እዚ ባዕልኻ ዝመሃዝካ እዩ። ስለዚ ንቤተ ክርስቲያንና ምጥልሻት፣ ምቁላል፣ ንተዋህዶ ድማ ከምዚ ንምግባር ተጻሕፈ ተዘይኮይኑ፣ እሱ ኢሎም ክጽሕፉ ተኾይኖም፣ እቶም ካቶሊክ ኣብ ዓድና ዘለውን ኢትዮጵያ ታበጽሕ እደዊሃ ኀበ እግዚኣብሔር ኢሎም እዮም ዝጽልዩ። ንሱ ድማ ኢትዮጵያ ዝብል ዘሎ ንዓብዪ ግዝኣት ንህዝቢ እግዚኣብሔር ዝነበሩ ዝጠቀስ ደኣ እምበር ንኻልእ ኣይኮነን። እዚ ዘየለ ሓሶት እዩ። ስለዚ ምስልምና ከልብኹም ተጠረፍኩም ጽቡቕ እዩ ማለት እዩ። ተዘይኮይኑ ኸዓ እዚ ሕምቀት ናትና እዩ። ሕምቀት፣ ውርደት። ስለዚ ኣስላማይ ድዩ መግለጺ ዘውጸልና ንዓና ንቤተ ክርስቲያን? ይገንዩ ቅድሜሁ ኢትዮጵያ ወጸላእቱሂ ሓመዳ ይቀንዉ ዝብል ኣሎ። ትርጉሙ ኢትዮጵያ ንእግዚኣብሔር የመስግኑ፣ ጸላእቱ ድማ ሓመድ ክበልዑ እዮም ይብል። ሊቃውንተ ቤተ ክርስቲያን ኤርትራ ንጎንደራውያን ምንጪ ብምግባር ብፍልጠት ይኹን ብዘይፍልጠት ዘወትር ሰንበት ኣብ ቤተ ክርስቲያን ብዜማ ከም ጸሎት የብጽሕዎ ኣለዉ። ብናይ ኢትዮጵያውያን ዓይንስ ጸላእቶም ንሕና ዶ ኣይኮናን? በስመ አብ ወወልድ ወመንፈስ ቅዱስ። መጀመርያ ጸላእቲ መጽሓፍ ቅዱስን ጸላእቲ ሃገርን ፈላሊኻ ፍለጦ። ነዚ ኢና ንብል። እዚ ሊቃውንቲ ጽሒፎሞ? ሊቃውንቲ ከምዚ ኢሎም ይጽሕፉ፣ ንሕና ኢትዮጵያ ጸላእቶም ዲና ንሕና? ኮይንና ኣይንፈልጥ። እንታይ ክገብር ጸላእቶም እንተንኸውን ደኣ ማእኸል ኣዲስ ኣበባ ንነብር ኣለና። የለን። ሓደ ቤተ ክርስቲያን ትብሎም ጸላእቲ፣ ንሆ ጸላእታ ድማ ሓመድ ክቑሕም እዮም ዝብሎም። ሓመድ እኳ ትርጉም ይተረደኩም። ሓመድ እንተበላዕካዮ ኣይሓቅቕን። ንነብስኻ ድማ ይጎደካ እዩ። ስለዚ እቶም ሕማቕ ዝሓስቡ ድማ ከምኡ እንሆ ዝበልዕዎን ዝሰትይዎን ሓመድ ክኸውን እዩ፣ ምስክርነት የብሉን ማለት እዩ። ስለዚ ኢትዮጵያ ኢዳ ክተብጽሕ እያ እንሆ ዝብል ዘሎ ድማ እግዚኣብሔር ኣምላኽ ጸሎታ ኣይተቋርጽን እያ ምባል እዩ። እታ ኢትዮጵያ ትብል ኤርትራውን ዘጠቓለለት ስለ ዝኾነት፣ ስጋብ ሕጂ 30 መዓልቲ ቅዳሴኣ ዘይተጓለላ፣ ሰዓታታ ዘይተቋረጸላ ሃገር ድማ ብዓለም ኤርትራን ኢትዮጵያን እዩ። ካልእ ሃገር የለን። ሰዓታት ዓመት ካብ ዓመት ዘይቋረጸላ ሃገር ነዚ እዩ። ነዚ ድማ መጽሓፍ ቅዱስ ትንቢት ዳዊት ተነበየ ደኣ እምበር ነዚ ኣይኮነን። ስለዚ ንሕና ደይኮናን ጸላእታ ይበሃል። ሓደ መጽሓፍ ቅዱስ ኤርትራ ጸላእቲ ኢትዮጵያ እያ ተባሂሉ ተጻሒፉ ይፈልጥን። ኤርትራ እውን ምስ ኢትዮጵያ እያ። በቲ መጽሓፍ ቅዱስ ተጻሒፉ ዘሎ ብምሉኡ ምሕደራ ኣብኡ ዝነበረ። ሕጂ ኢና ንሕና ሃገር ኮይና። ዘየለ፣ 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 ዘየለ። ዋላ ብጂኦግራፊ እኮ እዩ ዘይመስል ማለት እዩ። ዋ፣ ኣነስ ከመይ ዝመስል? መዝሙር 67:31፣ ኢትዮጵያ ታበጽሕ እደዊሃ ኀበ እግዚኣብሔር። ትርጉሙ ኢትዮጵያ ኣእዳዋ ናብ እግዚኣብሔር ትዝርግሕ ማለት እዩ። ኤርትራኸ? ኣብ መዝሙር 70 ኤርትራ ናብ ኢሳያስ ትዝርግሕ። በትናሕ፣ እንታይ ዓይነት ወዲ እዩ ወዲ እዚ? ካበይ መጺእና እንታ እዚ? ስለዚ ንሕና ኩሉ ዓለም እግዚኣብሔር ኣምላኽ ኢዱ ዝርጊሑ ናብ እግዚኣብሔር ይዝንብ፣ ናብ እግዚኣብሔር እዩ ዘመስግን። ኤርትራ ኸ ኢልካ ከም ጽላኢ ዓይኒ ምምጻእ ምንም ትርጉም የብሉን። እዚ ካብ ድንቁርና ሓሊፉ ናይ ቤተ ክርስቲያን ትምህርቲ እውን ኣይኮነን። ማንም ዝሃበካ ወዲ የለን። ረይዎም፣ እስልምና ክፍኣቶም ረይዎም፣ ክፍኣቶም። ነቲ ክርስትያን ኣብ ኤርትራን ኢትዮጵያን ዝነብር ዘሎ ኣብ ኢትዮጵያ ከይድካ ክትምንኩስ ማንም ኢትዮጵያዊ ዝኽልክለካ የለን። ኢትዮጵያዊ ኮይኑ ኤርትራ መጺኡ ክምንኩስ ድማ ምንም ዝኽልክለ የለን። ዝኹሉ ድባራት መዓት ኢትዮጵያውያን ኣሎ፣ መዓት ኤርትራውያን ኣሎ። ነዚ ገይሩ ኣናኺሱ ግን ንዓና ነታ ሃይማኖት ምምንማን እሞ ነቲ ዝትስእዎ ዘለዉ እስልምና ኣፍ ደገ ንምኽፋት ዝጥቀምሉ ሜላ እዩ። ተመልከቱ ማለት እዩ። ስለ ዝኾነ ኣቶ ኣወል ስዒድ ድማ ቀስ ብቐስ የልሕመልኩም እዩ ዘሎ ተዋህዶ። ቀስ ብቐስ። ስለዚ ኤርትራ ኸ፣ ሱዳን ከ፣ ገለመለ ተደልዩ ይዘርግሕ። እንድሕር ኣብ መጽሓፍ ተጻሒፉ ዘሎ ኸዓ ከምኡ ገይሩ ከም ዘመስግን ይነግር እምበር ናብ ካልእ ዝኸይድ የለን። ኦይ፣ ይገርም እዩ ማለት እዩ። ዘየለ ታሪኽ ሓደ ሊቃውንቲ ምጽኦሞ ኢልካ እውን እቶም ሊቃውንቲ ስማቶም ኣይፍለጥ፣ ገለ ይፍለጥ፣ ኣብ ቤተ ክርስቲያን ክትዛረቦ ከቢድ ነገር እዩ። ስለዚ ኣካይዳ ምስልምና እንተዘይተረዲእኩም፣ ሕጂ ኸማን ጴንጠ፣ ምስልምና ወዘተረፈ ኣካይዳኦም እንድሕር ዘይተረዲእኩም፣ ሕጂ እውን ቤተ ክርስቲያንና ነቲ ህዝቢ ንምጉዳእ ዝመጸ ቃል እዩ ማለት እዩ። ስለዚ ጳጳሳትና ሰብ ዲኹም ደንጎላ ምርዳእ ይኣብየና ኣሎ ማለት እዩ። ቀጺሉ ዝዛረብ 3:14 ወወሀብኮሙ ሲሳዮሙ ለሕዝበ ኢትዮጵያ። ትርጉሙ ንህዝቢ ኢትዮጵያ መግቦም ኣዳለኹሎም ማለት እዩ። ንኤርትራ ወንበራዊ እዩ። እዚ ደንቆሮ እዚ ረእዩ ለበጀ። ኤርትራስ መን ፈሊዋ እዩ ካብኡ? ንሕና ብሃገር ኢና ተፈሊና እምበር ብሃይማኖት ከም ንሶም ኣይተፈለናን። ብሃይማኖት ንሶም ተዋህዶ እዮም፣ ግብፂ ተዋህዶ እዮም፣ ኩላትና እኮ ሓደ ኢና። እቲ ተፃሒፉ ዘሎ ፅሑፍ እንሆ ወሀብኮሙ ሲሳዮሙ ለሕዝበ ኢትዮጵያ ዝተባሃለ ጸሎት እዩ። መግቢ ዝብላዕ እንጀራ ኣይኮነን። ስለዚ እንድሕር ከምኡ ኮንካ ደሊኻ ድማ እግዚኣብሔር ኣምላኽ ንኢትዮጵያ እሞ መግቢ ሂቦም። ሕጂ እውን እንተደሊኻ መዓት ጣፍ ኣብ ዓዶም ይብላዕ። ኣብ ዓድና ግን እንኳን እንዶ ንስኻ ጋሽ ባርካ ተጣሒና ዝመፀት እኽሊ ኣስመራ ኣይተእትዋን፣ ንስኻ ዘለኻዮ ማለት ኣንበጣ። ስለዚ ዝኾነ እዚ ዘየለ ንቤተ ክርስቲያንና ናይ ሊቃውንቲ ትምህርቲ እንዳተባሃለ ኣብ ዩቱብ ሰሚዑ ሰብ ለካ ከምዚ መጽሓፍ ቅዱስ ጌጋ እዩ እናበለ ኤክስ ንምግባር ናይ ምስልምና ኣካይዳ እዩ፣ ኣካይዳ እዩ። ስለዚ እቲ እስራኤል ዝብል ዘሎ ደኣ ዘይድምስሶ። ተፈሳሕኩ እስመ ይቤሉኒ ቤተ እግዚኣብሔር ነሐውር ምስ በለ ወቆማ እገርኒ ውስተ አዕጻድኪ ኢየሩሳሌም ኢሉ። ኢየሩሳሌም ዝብል ደ ዘሎ ንቤተ እግዚኣብሔር ዝምልከት እዩ እምበር ነዛ ዓዲ እዚኣ ዝምልከት ኣይኮነን። ስለዚ ዘየለ ታሪኽ፣ ዘየለ ታሪኽ ሒዝካ እንድሕር መጺኻ ነቲ ዝነበረ መንፈሳዊ ኣካይዳና ንምድኻም እንዳበሉ ኣብ ትንሳኤ ዝጽለ ጸሎት ምስማክ ጸሎታ ለማርያም ወስእለታ ለሃገሪትነ ኢትዮጵያ የዐቅባ እመዓተ ወልዳ። ትርጉሙ ጸሎታን ልማኖኣን ናይ ማርያም ንሃገርና ኢትዮጵያ ካብ መዓት ናይ ወዳ ይሓልዋ ማለት እዩ። ወንበራዊ እናበሉ መራጊት ክምህሩ እንከለዉ ብኤርትራን ብኢትዮጵያን ይምህርዎም ኣለዉ። ኢትዮጵያ ምጥቃስ ንምንታይ ኣድለየ? ኣነ ዝገርመን ነገር ተሃልዩ ጸልዩ ስለ ሃገሮም እንዲዮም ዝጽልዩ፣ እንታይ ደኣ ክብሉ ማለት? ጸሎታ ለማርያም ወስእለታ ለሃገሪትነ ኢትዮጵያ፣ ለሃገሪትነ ኤርትራ፣ ለሃገሪትነ እስራኤል ማለት እንታይ ሓጢኣት ኣለዎ? ወላዲት ኣምላኽ ጸሎታን ብኽያታን ስምዒ። ኣነ ሓደ ሓደ እዚ እሞ ሕጂ እንታይ እዩ ክቕይሮ ደልዩ ማለት? እንታይ እዩ ክገብሮ እቲ ጸሎት? ተረዲእኩም ኣሎ ናይ እስላም ምዃኑ እቲ ሓሳብ? ምኽንያቱ ኣስላማይ እንታይ ዝብል ማለት? ንእስላም እዩ ዝምበል ንስዑዲ ዓረብ ገለገለ ኢሉ ኣይብልን እዩ፣ ኣይጽልን። ንሕና ግን እግዚኣብሔር ኣምላኽ ንስለ ሃገርካ፣ ስለ ወገንካ፣ ስለ ነጋድያን ከም ትጽሊ ንፈልጥ። ስለ ኢትዮጵያ ምጽላይ፣ ስለ ኤርትራ ምጽላይ፣ ስለ ዓለም ምጽላይ ምንም ሓጢኣት የብሉን። ሃገሪትነ ኤርትራ በል፣ ሃገሪትነ ግብፂ በል፣ ምንም ሽግር የብሉን። ስለ ብፁዕ ወቅዱስ ርእሰ ሊቃነ ጳጳሳት ዘሃገረ ኤርትራ፣ ዘሃገረ ኢትዮጵያ ኢልካ ምጽላይ ምንም ሓጢኣት የብሉን። ስለዚ ነዚ ኩሉ ዋላ ሰዓታት ጌጋ እዩ ንምባል ዝመጽእ ማለት። ወይ ጉድ። ስብሐተ ፍቁር ኣብ ዝተባህለ ጸሎትና ሐዘና ስምዒ ወብካየ ለሃገሪትነ ኢትዮጵያ፣ ንሃገርና ኢትዮጵያ ሐዘናን ብኽያታን ስምዕያ ማርያም ዝብል ኣሎ። ሸሞንተ በእንተ ሕጂ እመቤታችን ስምዕዮ ኢሎም ንእግዚኣብሔር እንተለመኑ ንኤርትራ ከምኡ ስምዕያ እንተበልና እንታይ እዩ እቲ ጌጋ? ሸሞንተ ትሽዓተ ኢሉ ዝቆጽሮ ዘሎ ማለት እዩ። እዚ ሊቃውንቲ ቤተ ክርስቲያን ከምዚ ኢሎም ከውፅኡ ኣይክእሉን እዮም። ስለዚ ዝወዲ ካበይ ከም ዘምፅኦ ኣነ ኣይፈልጥን እየ ማለት እየ። ክቡር ኣቡነ ኤዎስጤዎስ መምህር እም ኢትዮጵያ ሰዳዲ ጸር እግዚአ መናፍስት ህብአነ እም ዓይነ ገጸ ነውር። ትርጉሙ ምእንቲ ክቡር መምህር ኤዎስጤዎስ ካብ ኢትዮጵያ እንኳዕ እኳ ትስመም፣ ኣቡነ ኤዎስጣቴዎስ ማለት እዩ። ስለዚ ኣቡነ ኤዎስጣቴዎስ ጸላእትን ጾርን ካባና ዘርሓቀ ማለት እዩ። ብጸሎቱ ድማ ኣቡነ ኤዎስጣቴዎስ ብዙሕ ተኣምር እዩ ተገይሩ። ስጋብ ኣርማንያ ከይዶም ድማ ወንበር ዝተኸለሉ እዩ። ስለ ኣቡነ ኤዎስጣቴዎስ ኢልካ ምጽላይ እንታይ ሓጢኣት ኣለዎ? ስለዚ ተረዲእኩም ኣሎ፣ ነገረ ቅዱሳንን ነገረ ማርያምን ዘድሃበ እዩ። ጽንሕ ኢሎም ድማ እዚ ጌጋ ኢሎም፣ መጽሓፍ ቅዱስ እውን ጌጋ ኢሎም፣ ቁርኣን እዩ ትኽክል ንምባል ዘምጽዎ እዩ። ስለዚ ሙስሊም ቀደም ኣተሓሳስባኹም ስለ ንፈልጦ ንቤተ ክርስቲያን ከምዚ ጌርካ ተኣታቲኻ ዝመጽእ ዘረባ ኣገዳስነት የብሉን፣ የብሉን። ስለዚ ናይ ታሪኽ እንተዝኸውን ነይሩ ኦኬ፣ ተዘይኮይኑ ግን ብመጽሓፍ ዝተጸለየ ጸሎት ብኡ ማይ ድጋም ፈልፊሉ፣ እቲ ጸበላት ፈልፊሉ፣ ብኡ ሕሙም ተፈዊሱ፣ ካበይ ከተምጽኦ ኢኻ ንስኻ ማለት እዩ። ስለዚ እቲ ዘርሕቕ ኢልካ ካብ ገጽ ነውሪ ሰውረና ወይ ሕብኣና። 9፣ 10፣ 11፣ 12 እንዳበለ ይቕጽል። ብ12ኡ ኣብዚ ክጽሕፈልኩም እየ። ንጉስና ዘርዓ ያዕቆብ ዝብል እውን ኣሎ። እረ ሕልፍ ሕልፍ ኢሉስ ኣብ ኣዕኑድ ገዳማትና ባንዴራ ኢትዮጵያ ተሳእሎ ኣሎ። ዝምልከተኩም ኣካላት እለዩልና። እዚ ንኢትዮጵያ ዘዳኸመ ጽውጽዋይ እዚ ናብ ወለዶታትና ከይሰገረ። ሕጂ ሕጂ እታ ሴፍ ዘላታ ኢኻ ክተምፅእ ብደሊኻ እምበር፣ ዘርኣ ያዕቆብ እንተገይርዋ፣ ኢትዮጵያ እንተሃነፅዋ፣ ዓሸራ ናይ ቤተ ክርስቲያን እዩ። ነቲ ዝገበረ ዘርኣ ያዕቆብ ድማ መንግስተ ሰማያት የዋርሶ ኢላ እታ ቤተ ክርስቲያን ንህይወታ ምሉእ ክትጽሊ ምንም ኣይኮነን። ዋላ ኢጣልያዊ መጺኡ እንድሕር ደኣ ንቤተ ክርስቲያን ሃኒጽዋ ኮይኑ፣ ነቲ ሰብ ክትጽልየሉ ክተመስግኖ እዩ። እታ ኤርትራ ትበሃል ዝነበረት ድማ ነዚ ዋና ነገር እንታይ እንድሕር ተባሂሉ ናይ ባንዴራ ሕማም ንምምጻእ እዩ ማለት እዩ። ሰነፍ ኮንካ እምበር ኣብ ኢትዮጵያ ከይድካ ሃኒጽካ እስኻስ ለሃገሪት ንኤርትራ ዘክርዋ ምባል እንደ ይበልጽ ነይሩ። ሕጂ እዚ ኩሉ ንምንታይ ንምምጻእ እዩ እንድሕር ተባሂሉ፣ ዘይሩ ዘይሩ ዝምልከተኩም ተሃሊኹም እዚ ሕኾኹልና ተባሂሉ በቐል ንምሕዳር ማለት እዩ። ንሕና እኮ እዛ ሃገር እዚኦም እኮ ተዓሪቖም ክነብሩ እዮም እኮ ጽባሕ። ሓደ ፖለቲከኛ ተሲኡ ወይ ድማ ኢሳያስ ምጥዓም ስኢንዎ ምስ ኩሎም ክባላዕ ኢሉ ንዓና ዝተዛረቦ ቃል ጠቓሚና ኣይኮነን። ትማሊ ምስ ወያነ ክንደይ ቅርሕንትን ጽልእን ነይርዎ፣ ሎሚ ጽምዶ ኢሉ ምስኦም ተሰኽቲቱ ንሪኦ ዘለና። ጽባሕ ድማ ጽምዶ ምስ ኢትዮጵያ ምባል ኣይተርፍን እዩ። ሕጂ ምእመናን ኣብዚ ክተስተውዕልሉ ዝግባኣኩም ነብስናን ስጋናን ሃይማኖትናን መጻወቲ ምናምንቴ ክንከውን ኣይግባእን እዩ። ስለ ቤተ ክርስቲያንና ሽምጥና ገቲርና ስጋብ ሰማእትነት ዘድልዮ ክንዛረብ፣ ዘየለ ትምህርቲ ድማ ከምዚ ክንብል። ካልኣይ ድማ ዝጸሓፎ ሊቀ ጳጳስ እዚ እዩ ዝብል የለን። ሊቅ እንተኾይኑ ድማ እዚ እዩ ዝብል የለን። ሊቃውንቲ እንተኾነ ናይ ቤተ ክርስቲያን እንሆ ዘይተመርመረ ቃላት ኣምጺኦም እዚ ጌጋ እዮም ኢሎም ክዛረቡ ዝኽእሉ ኣይኮኑን። ስለዚ ዘየለ ምምጻእ ንቤተ ክርስቲያንና ይኹን ንዓና ንምድኻም ንተዋህዶ ዝመጸ ስለ ዝኾነ፣ ነዚ ሰሚዕኩም ኩላኻትኩም በዚ ዓይነት ጽልኢ ልብኹም ከይትኸዱ እሞ፣ ነቲ ተዋህዶ ድማ ማዕረ ክንደይ ኣብ ማእከላ ኣትዮም እስላም እንታይ ከም ዝገብሩ ዘለዉ ክርደኣኩም ደልየ። ስለዚ ሓደራ ክብለኩም ዝደሊ እዚ እዩ ማለት። እስላማይ እንድሕር ግዜ ረኺቡ ከምዚኣ ገይሩ ንቤተ ክርስቲያን ከይተረፈ ነንባዕልኻ ምስ ጎረቤትካ ንምብላዕ፣ ንሱ ግን እንታይ ዝብል እቲ ኤርትራዊ በሉ። ካብ ንኤርትራ ክጽሊ ንፍልስጤም እዩ ዝቐርቦ። ሓቀይ ዶ? ሓቀይ ወላ ተጋግየ? እ? እንታይ ፈርሑ ግዲ እዮም? ሓቂ ድዩ ዋላ ጌጋ? ካብ ሓደ ኤርትራዊ ንላዕሊ፣ እ? ፍልስጤማዊ ከም ዝቐርቦም ነቶም ሙስሊም ትፈልጡ ዶ? ትፈልጡ ይትፈልጥን? እወ። ይብሉኻ ኣሎ፣ ካብ ሓደ ኤርትራዊ እዚኣ ከምዚኣ ክጸንሐኒ፣ እቲ ፍልስጤም ዘሎ ዓደይ ይቐርበኒ ኢሉ ዝኸይድ እዩ። እ? ንፈልጥ። ስለዚ እንታይ ንምግባር እዩ እንድሕር ተባሂሉ፣ ንዓና ሓዊ እትዮም ኣባኢሶም ንምኻድ ዝጥቀምሉ ስለ ዝኾነ፣ ኣናፍራ ቆቋሕ ዘይፈልጥሲ ኣይሃዳናይን እዩ ይብሉ ቤተ ክርስቲያንና። ስለዚ ኣቦታትና ማለት እዩ። ንሕና ኸዓ ኣብ ጓያኹም ስለ ንፈልጦ፣ ዋላ ንሕጂ ከምኡ እንተመጸ፣ ካልእ እንተመጸ፣ ንሕና ኢትዮጵያ ይኹን ገለ ይኹን ብሃይማኖት ሓደ ኢና። ዝፈላልየና ነገር ተሃልዩ ሃገር ጥራይ ዝፈልየና ንዓና። እቲ መጽሓፍ ሰዓታት ተሃልዩ ድማ ብኡ እንድሕር ኮይንና ንጽሊ፣ ኣባ ጊዮርጊስ ዘጋስጫ እንተጸሓፎ ሰዓታት ንሱ ትግራዋይ እዩ ነይሩ። እ? እሱ ኢሉ ጽሒፍዎ እንተኾይኑ ኸዓ ቤተ ክርስቲያንና ኣሚና ሰዓታቱ ይኹን ከሎ ይኹን ተጠቒማትሉ፣ በዚ ድማ ቤተ ክርስቲያንና ትኸይድ ዘላ በዚ እያ። ሕጂ ንቤተ ክርስቲያን ዝግባእ ኣቦ ናይ ቤተ ክርስቲያን ደኣ እምበር ሓደ ሙስሊም ኣውጺኡ ተዛሪብዎ ኢልና ንሕና ከም ኣቦ ክንቆጽሮ ኣይግባእን እዩ። ርኢኹማ ተዋህዶ ቤተ ክርስቲያንና ኣብ ክንደይ ከም ዝወደቐት። ጳጳስ እንዳሃለወ፣ ሊቀ ካህን እንዳሃለወ፣ ንቡረ ኢድ እንዳሃለወ፣ ገዳማት እንዳሃለወስ ካበይ መጽያ ዘይትበሃል ወረቐት መበል ሳልሳይ ግዜ እዩ ዘንብብ ዘሎ ማለት እዩ። ደሓር ድማ ኣብ መጽሓፍ ቅዱስ ዘሎ ጌጋ እዩ ኢልካ ምጽሓፍ ማለት መን ደኣልካ ክትገብሮ? ብግእዝ እውን እታ መጽሓፍ ንሳ እያ፣ እታ ተሓቲማ ዘላ ቤተ ክርስቲያን ንሳ እያ። እንታይ ደኣልካ ክትገብሮ? ሕጂ ንሕና እኮ ኢትዮጵያ እዩ ተባህለን ከምዚ ኣይተባህለን ኣይኮነን ባእስና። ኢትዮጵያ ይጸሓፍ ገለ ይጸሓፍ እግዚኣብሔር ኣብ ሰማያት እዩ ዝነብር። እታ መጽሓፍ ዘላታ ድማ ሕጂ መጺና ኣይንቕይራን። ኩሉ ክርስቲያን ካቶሊክ ይኹን ጴንጤ ይኹን ንሳ ኢሉ ይጽሊ። ሕጂ ኤርትራ ስለ ዝኾነት ኤርትራዊት ከ ኢልካ ከተምጽኦ እንድሕር ኮንካ እዚ ናይ ገዛእ ርእስና ውድቀት እዩ። ስለዚ ዘይምፍቓርና፣ ዘይምቅርራብና፣ ካህናትና ዘይምፍቓሮም ኣብ ከምዚ ደረጃ ወዲቓ ማለት እዩ። ስለዚ ኣነ ሓደራ ዝብለኩም ብዝመጽእ ውሕጅ ተለኪምኩም ኣይትኺዱ። ኢትዮጵያ ጎረቤትና እዮም፣ ጎረቤት ኮይኖም ክነብሩ እዮም። ናብ ካልእ ሃገር ተሓኺኽና ኣይንኸይድን ንሕና። ነባሪ ጽልኢ የለን፣ ግዝያዊ ጽልኢ እዩ። ንጉስ ኣብ ዝነግሰሉ ጽልኢ ክፈጥር ግድን እዩ። ንሕና ድማ ንፍቕርና እዩ ዘገድሰና እምበር ነቲ ዝመጽእ ጽልኢ ኮናን ተሰኪምና ኣይንኸይድ። ብዓይኒ ቤተ ክርስቲያን መጺና ጽባሕ ከይድኩም ኣብኡ እንተጠሚቕኩም ኣይንቕበለኩምን ዝብሉ ካህናት ከም ዝመጹ ፍለጡ እዩ። ርኢናዮ ስለ ዝኾንና ኣብዚ ናይ እስራኤል እንዳ ኪዳነ ምህረት ተጠመቑ፣ ናይ ኢትዮጵያ ስለ ዝተጠመቕኩም ካልኣይ ክተጠምቕዎም ኢኹም። ሰልዲ ደልዮም እኮ እዮም። እምበር ንሕና ወልድ ዋህድ ኢላ ትኣምን፣ ካብተን ኣእማደ ቤተ ክርስቲያን ሓደ ኢለን ዝኣምና ምጥማቕ ዝኽልክሎ የለን። ክህነት ግን ኣገልግሎት ስለ ዝኾነ ኖ ኣብ ርእሲ እግሪ ሊቃነ ጳጳሳት ካህናትን ዲያቆናትን ከገልግሉ ይኽእሉ። ሰባኺ ወንጌል ግን ኣብ ኩሉ ዓዲ ከይዱ ክሰብኽ ይኽእል፣ ስብከቱ ዝተኣምነሉ እንተኾይኑ ማለት እዩ። ስለዚ እዚ ኩሉ ጌጋ ዝመፅእ ዘሎ ናትና ፍቕሪ ዘይምህላው እዩ። ኣብ ተዋህዶና ፀኒዕና ዘይምቋም እዩ። ስለዚ እንታይ ኢልና ደኣ ኣለና ክንፅሊ ማለት እዩ? ጸሎታ ለማርያም ስእለታ ያድኅነኒ እማእተ ወልዳ ይቀባ ለሀገሪትነ ኤርትራ ኢልና ኢና ንፅሊ እምበር እንታይ ደኣ ክንብል? ሱዳን እንተኾንካ ኸ? ሱዳን፣ ኣነ እስራኤል ኣለኹ፣ ለሀገሪትነ እስራኤል ኢለ እውን ይፅሊ እየ። ስለምንታይ እንተኢልኩምኒ፣ ዝነብረሉ ዘለኹ ዓዲ ብጸሎት ክዝክሮ ይግበአኒ። ምኽንያቱ ሰሪሐ ዝበልዐሉ፣ ወፊረ ዝኣትወሉ ዘለኹ ስለ ዝኾነ፣ ነዚ ኩሉ ክብሎሲ ግቡእ እዩ ማለት እየ። ስለዚ በዚ ሓደራ ክብለኩም ዝደሊ፣ ዘየለ ዘይናይ ቤተ ክርስቲያንና ትምህርቲ እንተመፅዩ ዓገብ ኢና ንብሎ እምበር ምስኦም ኣይኮናን ንኸይድ። ጽባሕ እኮ ዝተቐብረ በዓት ታሪኽ ኮለና ጽባሕ ዘፋቕረና ማለት እዩ። ስለዚ በዚ ነገር እዚ ግን እሶም ግን ከምዚ ኢሎም ተዛሪቦም ኣይፈልጡን እዮም ብሃይማኖት ማለት እዩ። ስለዚ ናይ ምስልምና ኣካይዳ ርኢኹምን ሰሚዕኹምን ቤተ ክርስቲያንኩምን ክትዕቅቡ ሓደራ ክብለኩም ዝደሊ በዚ እዩ ማለት እዩ። በዚ እዩ። ሕራይ ናብ ትምህርትና ክንኣቱ ከለና መንፈስ እንታይ ማለት እዩ፣ መናፍስቲ እንታይ ማለት እዩ ዝብል ክንሪኦ ከለና፣ ብመጽሓፍ ቅዱስ መሰረት ምግባር ካብ ዘፍጥረት ጀሚርና ሕልፍ ሕልፍ ኢልና ክንርኢ ኢና። ድሕሪ ናብቲ ዘድልየና ትምህርቲ ክንኣቱ ኢና ማለት እዩ። ሕራይ ኣብ ዘፍጥረት ምዕራፍ 1 ቁጽሪ 2 እንታይ ዝብል ማለት እዩ? መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብል ማለት እዚ ጸጋ እግዚኣብሔር ይጠቅስ ማለት እዩ፣ ወይ ድማ ሓይሊ ኣምላኽ። ቀጺሉ ድማ ኣብ ዘፍጥረት ምዕራፍ 7 ቁጽሪ 22 ንረኽቦ ኣሎ። ኣብ ንቑጽ ምድሪ ዝነበረ ኩሉ ካብ ኣፍንጩ ትንፋስ ህያው መንፈስ ዝነበሮ ሞተ ይብል። እዚ ዘርእዮ ዘብለ ድማ ኣብ ዘበነ ኖህ ዝነበረ ኩሉ እግዚኣብሔር ዝሃቦ እስትንፋስ ከም ዝጠፈ እዩ። እዚ ከ እንታይ ይበሃል? ሩሕ ንብሎ ማለት እዩ። እስትንፋስ ወይ ድማ መንፈስ ንብሎ ዘለና እንሆ እግዚኣብሔር እፍ ኢሉ ዝፈጠሮ ንኣዳም፣ ከምኡ ድማ ብይኩን ዝገበሮ እዩ። እግዚኣብሔር ከኣልነቱ ኩሉ እዩ። በዚ ነበረ ኩሉ ህይወት ብምምኻዱ። ስለዚ እታ መንፈስ ትበሃል ዘላ እሳ እንታይ ማለት? ህይወት ናይ ወዲ ሰብ ማለት እዩ። እቲኣ ኸ እንታይ እንድሕር ተባሂላ? ኣምላኻዊት ጸጋ። ስለዚ በዚ ፈላሊና ኣለና። እቲ መንፈስ ዝብል ክርድአኩም ደልየ። እቲ ዮሴፍ ዝበሎም ኩሉ ዘረባ ድማ ነገርዎ። እቲ ክመጽእሉ ኢሉ ንዮሴፍ ዝሰደዶ ሰረገላታት ምስ ረኣየ ድማ መንፈስ ኣቦኦም ያዕቆብ ተሓደሰ ይብል። ተመልከቱ፣ መንፈስ ኣቦኦም ያዕቆብ ተሓደሰ። እዚ ከ እንታይ ማለት እዩ? ሓቦ፣ ጸጋ፣ ኖ መንፈስካ ምሕዳስ ማለት ድማ ኣረኣያኻ፣ ኣካይዳኻ፣ ኣተሓሳስባኻ ንዓኻ ገዚኡ ጨቢጡ ሒዙ ዝነበረት። ንኣብነት ያዕቆብ ወዱ ሞይቱ ኢሉ እዩ ዝኣምን፣ ወይ ድማ የለን ጠሚና ክንመውት ኢና ዝብል ስለ ዝነበረ መንፈሱ ተሓደሰ ይብል ማለት። ቀጺሉ ድማ ንስኻ ድማ ነቶም መንፈስ ጥበብ ዝመልእዎም ብልቦና ፍልጠት ዝኾነ ኩሎም ንኣሮንን ንኻህነይ ንምዃኑ ክቕድስ ኣልባስ ክገብረሉ ንገሮም በለ እዩ። እዚ ከ እንታይ እዮም ማለት እዩ? ቅድስና ድማ መንፈስ እግዚኣብሔር ተባሂሉ ተጸዊዑ ኣሎ ማለት እዩ። ስለዚ ንኻህናት ኖ መንፈሰይ ኣባኹም ከሕድር እየ እሞ ብስም ኣብን ወልድን መንፈስ ቅዱስን ዘጥመቕኩሞ ዘበለ ድማ ክርስቲያን ክኸውን እዩ፣ ዝኣሰርኩሞ እሱር ዝፈታሕኩሞ ፍትሕ ዝብል። እዚ ድማ ስልጣን እግዚኣብሔር ማለት እዩ። መንፈስ ኣምላኽ ሓዲርዎ ማለት ጸጋ እግዚኣብሔር ሓዲርዎ ክኸውን ይኽእል እዩ። ስልጣን እግዚኣብሔር ሓዲርዎ ክኸውን ይኽእል እዩ። ስለዚ ነዚ ብምሉእ ተረዲእኩም ክትከዱ ይግባእ። ካልእ መንፈስ ዝብል ጽሑፍ ድማ ንመላእክቲ ዝተጻሕፉ ኣለዉ። መላእክቲ መንፈሳውያን እዮም ዝብል ማለት እዩ። ስለዚ መንፈስ ማለት ረቂቕ ንምባል ዝተጻሕፈ ኣሎ፣ ሓይሊ እግዚኣብሔር ዝተጻሕፈ ኣሎ። እንሆ ንምብርታዕ እውን መንፈስ፣ ሕጂ እቲ መጽሓፍ ቅዱስ መንፈስ ሒዝዎ ኣሎ ኢልካ ርኹስ መንፈስ ጥራይ ጌርኩም ክትወስድዎ ይግባእን ማለት እዩ። ካልእ ድማ ኣብ ዘጸኣት ምዕራፍ 35 መንፈስ ኣምላኽ መልኦ፣ ብጥበብን ብምስትውዓልን ፍልጠትን ብኩሉ ዕዮ ድማ ኣገልገሎም ዝብል። እዚ ድማ ሓይሊ እግዚኣብሔር፣ ጸጋ እግዚኣብሔር ሓደሮ ማለት እዩ። መንፈስ ኣምላኽ ሓደሮ ማለት ኣምላኻዊ ጸጋ ስለ ዝሓደሮ ከም ኣምላኹ መጻእያትን ሓላፍያትን ምዉት ከተንስእ፣ ለምጻም ከንጽህ፣ ተኣምር ክገብር ዝተዋህቦ ጸጋ ድማ ነዚ እዩ። ስለዚ ናብ መንፈስ ጥንቆላ ዘለዎም ናብ መውደቕቲ ዝዓገሉን ኣይትመለሱ፣ ብኦም ከይትረኽሱ ኣይትድለይዎም፣ ኣነ እግዚኣብሔር ኣምላኽኩም እየ ዝብል። ስለዚ ቅዱስ መንፈስ ኣሎ፣ ርኹስ መንፈስ ኣሎ ማለት እዩ። ኤልሳቤጥ ንእመቤታችን ሰላም ምስ በለታ መንፈስ ቅዱስ መልኣ ይብል። ተዋርሶተ መንፈስ ቅዱስ ኣሎ ማለት እዩ። ኤልያስ ምስ ባረኸሉ መንፈስ እግዚኣብሔር ኣምላኽ ኣብኡ ሓደረ ይብል፣ ንኤልሳዕ ማለት እዩ። ሙሴ ንኣሮን ኢዱ ምስ ኣንበረሉ መንፈስ ኣምላኽ መልኦ ይብል። እዚ እንታይ ማለት እዩ? ተወርሶተ ጸጋ ወይ ድማ ጸጋ እግዚኣብሔር ኣምላኽ እንሆ ካብ ሓደ ወለዶ ናብ ሓደ ወለዶ ወይ ብቡራኬ ዝሓልፍ፣ ብምርቓ ዝሓልፍ ምዃኑ በዚ ተረድኡ። ስለዚ እዚ ሕጂ ሃብተ መንፈስ ቅዱስ ይበሃል። ሃብተ እግዚኣብሔር ማለት እዩ። ስለዚ ዝባረኽዎ ከም ዝሓልፍ በረኸት እግዚኣብሔር ምዃኑ ዘርኢ እዩ። ኣብዚ መንፈስ ጥንቆላ ዝበሃል ዘሎ ድማ ናይ ርኹስ መንፈስ እዩ ማለት እዩ። ስለዚ ነዚ እንድሕር ተረዲእና ኩላትና ክቐለልና እዩ። ቀጺሉ መንፈስ ቅንኣት ድማ እንተመጾ ንሳ ብምርካሳ ከኣ ሰበይቲ እንተቐንአ ወይ ንስኻ ከይረኸሰት ከላ መንፈስ ቅንኣት እንተመጾ ሰበይቲ ድማ እንተቐንአ ይብል። ሕጂ ርኹስ መንፈስ ቅንኣት ኣሕዲሩ ድማ ምቀኝነትን ክፍኣትን ከም ዘሕድር ድማ በዚ ተረድኡ ማለት እዩ። ስለዚ እቲ መንፈስ ዝብል ዘሎ ቅዱስ መንፈስ ኣሎ፣ ርኹስ መንፈስ ኣሎ። በዚ ዝፈለጥ ብርሃን ዓለም ቅዱስ ጳውሎስ መንፈስ ኩሉ ኣይትእመኑ። ስለምንታይ? ርኹስ መንፈስ ከም ዘሎ ተረድኡ። ስለዚ መንፈስ እግዚኣብሔር ዝሓደሮ ተኣምር ክገብር እንከሎ ርኹስ መንፈስ ዝሓደሮ ድማ ምስ ሙሴ ኮይኖም ተኣምር ዝገብሩ ነይሮም፣ ኢያሬስን ኢያንበሬስን። እዚ ሓውና ትማሊ ዝሓትት ዝነበረ ቴድሮስ ማለት እዩ። እቲ ትኽክል እምነት ናይ መን እዩ ዝብል እዩ ማለት እዩ። ናይ መን እዩ? ኢያሬስን ኢያንበሬስን እንዲዮም። ምኽንያቱ ኣብኡ ነይሩስ እቲ ተኣምር ካብኡ ወሪስዎ ኸይዱ እዩ እሞ ሙሴ ኣብ በረኻ ዝገብር ዘሎ ኢሉ ንነብሱ ከእምን ስለ ዝደለየ እዩ ማለት እዩ። ኢያሬስን ኢያንበሬስን ግን ሰይጣን ዝሓደሮም እዮም ነይሮም ማለት እዩ። ስለዚ ነዚ ተረዲእና ክንከይድ ይግባእ ማለት እዩ። ስለዚ መንፈስ ኩሉ ኣይትእመኑ እንተ ኢሉ መጽሓፍ ቅዱስ መንፈሰ ሰይጣን ከም ዘሎ መንፈስ ቅዱስ ከም ዘሎ ተረድኡ። ስለዚ መንፈስ ቅዱስ ባህሪኡ እንታይ እዩ እንድሕር ኮይኑ ቅንኣት የብሉን፣ ምቀኝነት የብሉን፣ ንዓይ ይጥዓመና ኣይብልን ወዘተረፈ እዩ። መንፈስ ሰይጣን ተሓዲርዎ ድማ ኩሉ ምቀኝነት፣ ኩሉ ክፍኣት፣ ኩሉ ዝምት፣ ኩሉ ውድቀት ንሆ ምሳሌኡ መግለጺ እዩ። ነዚ ስለ ዝኾነ ንሪኦ ነዚ ንኣብነት ወንጌለ ማቴዎስ ንረኽቦ ቃል ኣሎ። ሰብኣ ሰገል ንኢየሩሳሌም ምስ በጽሐ ብዘሎ ሄሮዶስ መንፈሱ ተሃወኸ ይብል። እንታይ ዝብል ቃል ሰሚዑ? ንጉስ ተወሊዱ ዝብል። ስለዚ ንግስናይ ክሕድገኒ እዩ ስለ ዝብል ምቀኝነት ኣብ ልቡ ሓደሮ ይብል። ንሱ ጥራሕ ኣይኮነን፣ ኣብ መጽሓፍ ቅዱስ ንረኽቦ ድማ እንሆ ይሁዳ ቁራስ እንጀራ ምስ ተቐበለ መንፈስ ሰይጣን ሓደሮ ዝብል ኣሎ ማለት። መቸም ቅዱስ ቁርባን ክትወስድ ከለኻ እንተዘይተነሲሕካ ሰይጣን መሊሱ ንዓኻ ደኣ ልብኻ ዘጽንዐካ እምበር ንኻልእ ዝገብረካ ኣይኮነን። ስለዚ ካብኡ ተሲኡ ከይዱ ድማ ንጎይታ ኣትሓዞ ይብል። ስለዚ እቲ ናይ መንፈስ እዚ ምዃኑ እንተተረዲእኩም ድሕሪኡ ክንፈልዮ ንደልየ ርኹስ መንፈስ ካበይ መጺኡ? ቅዱስ መልኣኽን ርኹስ መንፈስን ከመይ ጌርና ንፈልዮ ዝብል እዩ። ስለዚ መንፈስ ዝበሃል ረቂቕ ምዃኑ እንተተረዲእኹም ብዓይኒ ክትሪኦ ብእዝኒ ክትሰምዖ በዚ ዘለናዮ ኣይከኣልን እዩ። ግን ሰይጣን ዝሰምዕ ኣሎ፣ ምስ ሰይጣን ዝዛረብ ኣሎ። ብምንታይ? ብራእይ። ሰይጣን ክሓድር ከሎ ከመይ ኢሉ እዩ ብነብስና ዝሓድር እንድሕር ተባሂሉ ከምቲ ንፋስ ኣስተንፊስናዮ ንውሽጥና ዝኣቱ ስጋብ ድም ሰራውርና ዘንቀሳቕሶ ከምኡ ኸዓ ሰይጣን ከኣ ርቀቱ ካብ ኩሉ እንታይ ይረቅቕ ኢሉ ማለት እዩ? ንፋስ ይረቅቕ። ካብ ንፋስ እሳት፣ ካብ እሳት መን ይረቅቕ ኢሉ? መላእክቲ። ካብ መላእክቲ ነብስና፣ ካብ ነብስና ኸዓ ስላሴ ይረቁ ኢሉ። ስለዚ ርቀት እንድሕር ሃልይዎ ኮይኑ ኣብ ደም ስርካ ክሓድር ይኽእል እዩ፣ ኣብ ጅማትካ ክሓድር ይኽእል እዩ፣ ኣብ ጉዕካ ክሰብረካ ይኽእል እዩ። ስለዚ እዚ ብምሉኡ እንድሕር ደኣ ተረዲእኩም ኮይኑ እግዚኣብሔር ከ ካብኡ ዝረቅቕ መንፈስ ኣምላኽ ስለ ዝኾነ ድማ ንዝተሰብረ ዓጽሚ ይጽግን፣ ንዝሞተ የተስእ፣ ለምጻም ንዝኾነ የንጽህ። መን? መንፈስ እግዚኣብሔር። ስለዚ መንፈስ እግዚኣብሔር ዝመልኦም ቅዱሳን መላእክቲ ኸ ጸጋ እንተሓዲርዎም መቖሚኦም ቆቢዖም ልክዕ ጽላሌቶም ከይተረፈ ሕሙም ክፍውስ ይኽእል እዩ። ስለምንታይ? እስመ ህዱር ላዕሌሆሙ በመንፈስ ቅዱስ፣ መንፈስ ቅዱስ ስለ ዝሓደረ ኣብ ልዕሊኦም ኩሉ ክገብሩ ድማ ጸጋ እግዚኣብሔር ተዋህቦም። እዚ ተረድኡ ማለት እዩ። ድሕሪኡ ዲያብሎስ ኣወዳድቑ ከመይ ኢሉ እዩ? ሕጂ ኸ ንዓና ብምንታይ ይፍትነና ዝብል ድማ ተረድኡ ማለት እዩ። ስለዚ መጀመርያ ኣብ ራእይ ዮሃንስ ንረኽቦ ምዕራፍ 13 ኣሎ። ኣብ ሰማያት ድማ ውግእ ከነ ኢሉ። ውግእ ኣበይ ጀሚሩ? ኣብ ሰማያት። መንን መንን እዮም ተዋጊኦም? ስለዚ መነ መን እዮም ተዋጊኦም ዝብል ድማ ኣብ ራእይ ዮሃንስ ክንሪኦ ንኽእል ኢና ማለት እዩ። ስለዚ እቲ ንሪኦ ዘለና ሕጂ ኸ ውግእና ኸ ንምንታይ እንድሕር ተባሂሉ፣ ዋ ምስቶም ቅዱሳን ውግእ ክገብርን ክስዕሮምን፣ ይቕሬታ፣ ኣብ ራእይ ዮሃንስ 12 ኣብ ሰማይ ከዓ ውግእ ኮነ፣ ሚካኤልን መላእክቱን ምስቲ ገበል ተዋግኡ ኢሉ። ገበል ተባሃለ ንምንታይ? ብዙሓት ሰባት ስለ ዘጋገየ። ተመን ተባሂሉ ኣብ ዘፍጥረት ክጸሓፍ ከሎ ኣብ ራእይ ዮሃንስ ድማ ገበል ተባሂሉ። ንብዙሓት ሰባት ብዙሕ ዝበልዐ እንድሕር ኮይኑ ገበል ይበሃል። ሓደ ዝነኸሰ ተኾይኑ ተመን ንእሽተይ። ገበል ዝበሃል ግን በሪዑ ዝገርበበ እዩ። ስለዚ ስለ ዝኾነ ራእይ ዮሃንስ ምዕራፍ 12 ቁጽሪ 7 ንረኽቦ ቃል እዩ። ኣብ ሰማይ ውግእ ኮነ ይብል። እንሆ ውግእ ኮነ፣ ሚካኤልን መላእክቱን ምስቲ ገበል ተዋግኡ ይብል። እቲ ገበል ድማ ምስ መላእክቱ ድማ ተዋግእዎ፣ ኣይሰዓርን ከኣ። ድሕርዚ ስፍርኦም ካብ ሰማያት ኣይተረኽበን ይብል። ስፍርኦም ኣብ ሰማያት ኣይተረኽበን። ንብዘላ ዓለም ዘስሕታ ዲያብሎስ ሰይጣን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርብዩ፣ ናብ ምድሪ ተደርበየ። መላእክቱን ምስኡ እንታይ ኮኑ እዩ? ተደርበዩ እዩ። ስለዚ ካብ ሰማያት፣ ካብ መንግስተ ሰማያት ኖ ተሰጒጎም ናበይ እዮም ከይዶም ዝብል እዩ። ናብ ምድሪ ተደርበዩ ይብል። ስለዚ ስለ ዝኾነ መናፍስቲ ኣወዳድቖም ክንሪኦም ከለና ካብ ሰማያት እዩ ማለት እዩ። ኤፌሶን ምዕራፍ 2 ምዕራፍ 6 ድማ ሓለቓ ኣየር ጋኔን ይብል። ኣብ ኣየር ከለዉ ዶ እወ ኣለዉ? መናፍስቲ ይፍትኑ ዶ? እወ። ኣብ ባሕሪ ከለዉ ዶ? እወ። እንሆ ምድርን ባሕርኽን ወይልኽን ዝብል ከዓ ኣብ ራእይ ዮሃንስ ምዕራፍ 2 ንረኽቦ ኢና። ምድርን ባሕርን ወይልኽን፣ እንሆ ሰማያት ግን ዕልል በሉ። ዲያብሎስ ሓፂር ግዜ ከም ዘለዎ ፈሊጡ ብዓብዪ ቁጥዐ ናባኹም መፂኡ ኣሎ። ዲያብሎስ ባህሪ እንታይ ማለት እዩ? ቁጥዐ፣ ብስጭት፣ ሕርቃን እዩ። መንፈስ ቅዱስ ከ? ርግኣታ፣ ሰላም እዩ። ስለዚ ዲያብሎስ ዝወደቀሉ ክንደይ ኮይኑ ኣሎ ማለት እዩ? ኣብ ኣየር ከም ዝወደቀ ኤፌሶን ምዕራፍ 2 ምዕራፍ 6። ሓለቓ ኣየር ኢልዎ ማለት እዩ። ጋኔን ኢሉ ፀዊዕዎ ኣሎ። ምዕራፍ 2 ቁፅሪ 2 ኣለኩም ኤፌሶን ማለት እዩ። ምዕራፍ 6 እውን ካብ 15 ሒዝኩም ክትረኽቦ ትኽእል እዮም። ውግእና ምስ ስጋን ነፍስን ኣይኮነን፣ እንታይ ደኣ ምስ ሓለቓ ኣየር ጋኔን ይብል። ስለዚ ኣብ ኣየር ብራእይ ዝግለጽ ዘፈራርሕ ከም ዘሎ ተረዱ ማለት እዩ። ኣየር ዝበሃል ዘሎ ጠፈር እዩ። ኣብ ባሕሪ ከም ዘሎ ድማ ምድርን ባሕርን ወይልኽን ይብል ኣሎ ማለት እዩ። ኣብ ሲኦል ከም ዘሎ ድማ እንሆ ሓለቆኦም ድማ ንሲኦል ተደርበየ ይብል። ስለዚ ኣብ ክንደይ ወዲቑ ኣሎ ማለት እዩ? ኣብ ክንደይ ወዲቑ? ኣብ ኣርባዕተ። ኣብ ኣርባዕተ። ኣብ ኣየር፣ ኣብ ሲኦል፣ ኣብ ባሕሪ፣ ኣብ ምድሪ። ኣብ ምድሪ ግን ኣብ ክንደይ ቦታ እዩ እንድሕር ተባሂሉ ኣብ ሰለስተ። ወንጌለ ማቴዎስ ምዕራፍ 12፣ እንሆ ጋኔን ካባኻ ምስ ወፀ ንምድረ በዳ ይኸይድ ይብል። ካበይ ዝኸይድ ዘሎ? ካብ ዓዲ። ናበይ ይኸይድ? ንምድረ በዳ። ናይ ምድረ በዳ መንፈስ እንተኾይኑ ጋኔን ይበሃል። ኣብ ከባቢ ሰብ ዝነብረሉ እንተኾይኑ ሰይጣን ይበሃል። ናይ ባሕሪ እንተኾይኑ፣ ናይ ባሕሪ መንፈስ እንተኾይኑ እንታይ እንዳበለ ይወፅእ ኢሉ? ሃለልያ እንዳበለ ንዓለም ኣስሓታ ኢሉ። እንታይ ሒዙ ዝመፅእ? ማዕበል፣ ንሰብ ምንዋፅ፣ ዝሙት፣ ዜና እንዳገበረ ሰብ ዝርብሽ ኣሎ። እዚ እንታይ ይበሃል? ናይ ባሕሪ ዝወደቐ መንፈስ ይበሃል። ናይ ሲኦል መንፈስ እንተኾይኑ ኸ እንታይ እዩ ዝብል? ኣነ ኣምላኽ እየ፣ ካባይ ንላዕሊ ፈላጥ የለን፣ ካባይ ንላዕሊ ከምዚ የለን ኢሉ ዝምካሕ እዩ። ስለዚ እቲ ሒዙካ ዘሎ መቓልስትኻ እንታይ ምዃኑ እንድሕር ዘይተረዲኡካ ንእግዚኣብሔር ኣምላኽ ክተምልኾ ከብደካ ይኽእል እዩ። ናይ ኣየር ኣጋንንቲ ኣወዳድቖም ከመይ እዮም? ንወዲ ሰብ ከ ከመይ ኢሎም ይፍትንዎ? እንተዘይተረዲኡኩም ናይ ኣየር ኣጋንንቲ ድዩ ሒዙካ ዘሎ? መንፈስ ቅዱስ ድዩ ሒዙካ ዘሎ? ብምንታይ ክትምርምሮ ኢኹም? ንኣብነት ክዋግኡ ከለዉ መላእክት ይብል ድርሳነ ሚካኤል፣ ከም ተዋግኡ ርኢኹም ኣለኹም ራእይ ዮሃንስ። እንታይ ይብል ማለት እዩ? ገሊኦም ሳጥናኤል እዩ ኣምላኽና ኢሎም ምስኡ ተወገኑ ኢሉ። ገሊኦም ድማ ንስኻ ኣይኮንካን ኢሎም ምስ ሚካኤል ኮኑ ኢሉ። ሚካኤል ምስ ሰራዊቱ ከም ዝተዋግአ ምዕራፍ 12 ርኢኹም ኣለኹም፣ ቁፅሪ 7 ማለት እዩ። ገሊኦም ድማ ላንጋ ላንጋ ተረፉ ኢሉ። እቶም ላንጋ ላንጋ ተሪፎም ዝነበሩ ድማ ናብ ኣየር ተበተኑ ይብል። እግዚኣብሔር እቶም መላእክቲ ሰጎግዎም ኢሉ። ድሕሪኡ ሰራዊቱ ምስ ተሳዕሩ እቲኦም ከዓ ሓለቆም ኣብ ሲኦል ተኣስረ ዝብል ቃል እዩ ማለት እዩ። ስለዚ ነዚ እንድሕር ርኢኹም ኮይንኩም ንወዲ ሰብ ክፍትንዎ ከለዉ እንታይ እዮም ዝገብርዎ እንድሕር ተባሂሉ ላንጋ ላንጋ እዩ ዝኸውን። ናይ ኣየር ኣጋንንቲ ዘለዎ ሰብ ፅባሕ ከምዚ ክገብር እየ ኢሉ ኣይገብርን እዩ። ፅባሕ ከይደ ከምዚ ክሰርሕ ክሰርሕ ኢሉ ኣይሰርሕን እዩ። ብሓሳብ እዮም ዝዋግእዎ። ብሓሳብ ጥራሕ ኣይኮነን፣ ተስፋ ብምቑራፅ። ብሕልሚ ይዋግእዎ ዶ እንተኢልኩምኒ፣ እወ። ኣዕዋፍ ተመሲሎም፣ ኳኽ ተመሲሎም፣ ሓደ ሓደ ግዜ ዝበርር ኣጋንንቲ ድዮም ድራጎን ተመሲሎም ዝፍትኑኻ ኣለዉ። ስጋብ ሕልምኻ ከምዚ ኢሎም ዝረኣዩ ኣጋንንቲ እንታይ ይበሃሉ? ናይ ኣየር ኣጋንንቲ። ናይ ባሕሪ መንፈስ ተኾይኖም ከ እንታይ ይበሃል እንድሕር ተባሂሉ፣ እዞም በዓል ዓይነ ጥላ ወዘተረፈ ንብሎም ዘለና እሶም እዮም። ዕርቃን ብምውፃእ ኣብ ባሕሪ እንታይ ኣሎ እንድሕር ተባሂሉ፣ ኣብ ባሕሪ ማለት እዩ። ኩሉ ግዜ ዕርቃንካ ኢኻ ትወፅለሉ፣ ማዕበል እዩ ዘለዎ። ስለዚ ዘናውፅ ብምስማዕ፣ ልብኻ ብምሽባር፣ ጥራሕ ነብሳ ጓል ኣንስተይቲ፣ ጥራሕ ነብሲ ወዲ ተባዕታይ፣ ብዘይካ ዝሙት ካልእ ኣይሕስቡኻን እዮም። ካልኦት ከ እቶም ኣብ ሲኦል ዘለዉ ከ እንድሕር ተባሂሉ፣ ብዘይካኻ ፈላጥ ዘሎ ይመስለካ። እንታይ ገይሩ ይርእየካ ሰይጣን እንተኢልኩምኒ፣ ላዕሊ ወንበር ኮፍ የብለካ፣ ከም ፀሓይ ገይሩ ይርእየካ፣ ንስኻ እኮ ከምዚ ኢኻ፣ ንስኻ ከምዚ ኢኻ። That's why ሎማዓንቲ፣ ሎሚ ዘመን ኣነ ተማሂረ ኢሉ ሰማይ ገይሩ ነብሲ ዝወስዳ ኣብ ኤርትራ ዘለዉ ካህናት፣ ኣብ ኤርትራ ዘለዉ ዲያቆናት ኩሎም ደንቆሮ ዝመስሎ ሰብ ኣሎ። ባይ ዘ ወይ ፕሮቴስታንት ካብቶም ናይ ሲኦል መንፈስ ዘለዎም ሓደ እዮም። እዚ ትሪኦም ዘለኹም ደናቑር እዮም፣ ኣብ እምኒ እዮም ዝሰግዱ እዩ ዝብል እምበር፣ ቤተ ክርስቲያን ከይዶም ተፈወሱ ከም ዘለዉ መጽሓፍ ቅዱስ ኣይፈልጥን። ናይ ትዕቢት መንፈስ ዝሓድሮ ማለት እዩ። ስለዚ ትዕቢት ናብ ሲኦል ዝወደቐ ዲያብሎስ ንምንታይ እንድሕር ተባሂሉ፣ ኣነ እየ ኣምላኽኩም፣ ኣብ ትሕተይ ስገዱ፣ ኣብ ልዕለይ ተገዝኡ ዝብል እዩ። ንጠንቆልቲ ድማ ከምኡ ገይሩ፣ ጠንቆልቲ ከዓ ብዙሕ ዓይነት እዩ። ስለዚ ከምዚ ዓይነት ንመን እዩ ዝሕዞም እንተተባሂሉ፣ ንነገስታት፣ ንምሁራት ኢና ዝብሉ፣ ንሊቃውንቲ ቤተ ክርስቲያን። ብዘይካና ካህናት መን ኣሎ? እንታይ ክትገብሩ ኢኹም? ካበይ ክተምጽኡ ኢኹም ዝብል እምበር፣ ክርስቶስ ሊቀ ካህናት ክንሱ እግሪ ሃዋርያት ከም ዝሓጸበ ትሕትና ዝገብር ካህን የለን። ንደባትር ወዘተረፈ ዝገብርዎ የለን፣ ካብ እግርና ይወፁን ዝበሃል ኣተሓሳስባ እዩ ዘለዎ። ስለዚ ንኩሎም ከምኡ ይገብሮም። ዓብዪ ክዳን ከዲኑ፣ ዓብዪ ልብሲ ምፅዩ፣ ብኡ ቁርሲ ኮፍ ስለ ዘብሎም፣ ብራእይ ከይተረፈ ስለ ዝግለጸሎም፣ ንሕና ኢና ሊቃውንቲ ዝብል ማለት እዩ። እቶም ካልኦት ከ እንድሕር ተባሂሉ፣ እቶም ኣብ መሬት ዝወደቑ ከ እንድሕር ተባሂሉ፣ ቡዳ፣ ዛር፣ ውቃቤ፣ ዓይኒ ሰብ፣ እዚኦም ከ ፈርሲ ተሓጸቡ፣ ቆጽሊ ቀጥቅጡ፣ ልቢ በሉ ማለት እዩ። ጸጉሪ ሰብ ኣምጺእኩም ፍሒርኩም ከምዚ ግበሩ እንዳተባሃለ ስራይን እንደገና ምቕጥቃጥን፣ ወዘተረፈን ማለት እዩ ዝመሃሮም እዩ። እዚ ብምሉኡ ከም ዝገብር እንድሕር ኮይኑ፣ ኣዳነይ ወርቂ ዝበሃላ ዛር መንፈስ ከም ዘሎ ብዓድና ዘይፈልጥ ኣሎ። ሕሕ ዝብል የለውን። ጥሪ ክኸውን እንከሎ፣ መስቀል ክኸውን እንከሎ፣ እዚኦም እንታይ እዮም ዝበሃሉ ማለት? ሰይጣንን ጋኔንን ዝበሃሉ እዮም። ንባሕሪ ዝኸዱ ከለዉ ዶ እንተኢልኩምኒ፣ እወ፣ ደብተራ ንባዕሉ ንባሕሪ ከይዱ ፍርቂ ነብሱ ኣትዩ ኣብኡ ዝጥንቁል ኣሎ። ኣብ ሩባ ከይዱ ዝሓርድ ኣሎ። መቃብር መቃብር ዝኸይድ ኣሎ። እዚ ብምሉኡ ናይ መናፍስቲ ምዃኑ እንተዘይተረዲእኩም ደኣ ብምንታይ ክትርድኡ? ንሱ ጥራሕ ኣይኮነን ማለት። ከምዚኦም ዓይነት ወለዲ ዝወለድዎ ህፃን እንታይ ይኸውን? ኣቦኹም ተጋዳላይ እንተነይሩ እኮ ኩሉ ግዜ ኣብ ገዛኹም ዘሎ ስእልን ኣብ ገዛኹም ዘሎ ልክፍትን ወላ ሓንቲ ኤርትራዊ ብምሉኡ ወይ ትግራዋይ ወይ ኤርትራዊ ናይ ገድሊ ደርፊ እንተዝውላዕ ነይሩ ኩሉ ሰብ እዩ ዝበራበር። ሓቀይ ዶ? ንኣብነት ህዝባዊ ግንባር ሆ እሳተ ጎመራ ዝብል ተትረክብ ነይሩ ዝብል ስለምንታይ ምዃኑ ትፈልጡ? ኣቦታትና ብደም መንፈስ እዮም ወሊዶምና፣ እንዳተቃተሉ እንዳቀተሉ እዮም ወሊዶምና። ክርዳእኩም ኣለዎ። እቶም ኣብ ገጠር ዘለዉ እንድሕር ኮይኑ ከዓ ኮበሮ መፂኡ ቦ ቦ ዝብል ተሃልዮ ሆ ሆ ሆ ዝብል ማለት እዩ። ስለምንታይ እንድሕር ተባሂሉ ኮበሮ ናይ ቤተ ክርስቲያን ዝሰፀ ክላስ በቃ ስቕ ኢሎም ኣፅሚሞምና ክብለካ እዩ። መቐረት ናይ ቤተ ክርስቲያን የብሉን። ካብ ማህፀን ኣዲኡ ትሒዙ ሃራሚ ኮበሮ እዩ ወሊድዎ። ክርደአኩም ክኽእል ኣለዎ። ሎሚ ድማ ፒያኖን ኦርጋንን ዝሃርም እንድሕር ወሊድዎ ኮይኑ እቲ ቆልዓ ከዓ ኣምፃ ኣቢሉ ክድንስ ከሎ እንታይ እዩ ክመስል እንድሕር ተባሂሉ ተመን፣ ተመን ከምዚ ከምዚ እዩ ዝብል። ሓቂ ዶ? ኣቕለስላሲ ትውልዲ ምስ ተወልደ ድማ ናይ ተመን ባህሪ ሒዙ ምስ መፀ ዘው ተሰላሚ ኮይኑ፣ ውሩይ ሳዕሳዓይ ኮይኑ መፂኡ ኣሎ ማለት እዩ። ናይ ቤተ ክርስቲያን ክበሃል ከሎ ግን ኣይረዳድኡን ኣይሰማምዑን። ብምንታይ ዳ ክንረድአኩም ኢና? በየናይ ጀሚርና በየናይ ከም ንውድኦ ዋላ ይገርመና ማለት እዩ። ስለዚ ነዚ ማለት እዩ። ኣብ ገጠር እንድሕር ከይዱ ድማ ፈርሲ ሕረዱለይ፣ ከምዚ ግበሩለይ ዝብል ዛር መንፈስ ኣሎ። በቃ ኣውደ ዓመት ክኸውን ከሎ ስገማዊት ደርሆ፣ ርእሱ ቀይሕ ወዘተረፈ ዝብል። ኣብ ቤተ ክርስቲያንና እውን ፀግዕ ኢሉ ቅኔ ተማሂሩ በቲ ድማ ዛር መንፈስ ሓዲርዎ እንታይ ዝገብር ማለት እዩ? ክታብ ክገብር እየ፣ ካብ መቃብር ከይድካ ምፅእ፣ ካብ ክዳኑ ቆሪፅካ ምፀለይ ወዘተረፈ ተባሂሉ ብስራይ ቤተ ክርስቲያንና ዘበላሸወ ግን ደብተራ ዝብል ስም ተሰኪሙ። በቲ ሓደ ኸ ቀሺ ኮይኑ ከዓ ቅዱስ ትርእዮ ማለት እዩ። ስለዚ ኩሉ ዝመፅእ ዘሎ እንታይ እንድሕር ተባሂሉ ዘመኑ ቅዱሳን እንዳጠፍኡ ምስ ከዱ ንሶም ድማ እንዳሰዓረሩ ይመፁ። መጨረሻ መፅሓፍ ቅዱስ ከቃልል ይጅምሩ። ወዲ ሓወቦይ ተሓዚኻ ፍለጥ። ቤተ ክርስቲያንና ተወሪራ እያ ብመናፍስቲ፣ ብፀላእ ሰናያት ተወሪራ እያ። ኣዴታትና እኮ ንዓና ዘሐጉሳና ዝነበራ ፅንፅዋይ ብምንጋር እዩ። ሓቀይ ዶ? ፅንፅዋይ ተነጊራትና ዓባይ ዝነበረት ንነበረ እያ ነበረ ንፅንፅዋይ ኢሉ ኮፍ ኢሉ ዝሰምዕ ዝነበረ ሎሚ ዘረባ ሰብ ክሰምዕ ኮፍ ኣይብልን። ደስ ኣይብሎን። ነዚ መንፈሳውነት እዚ ክነግረኩም ከለኹ ኮፍ ክብል ዝኽእል ሰብ የለን። ስለዚ ቡዳ መንፈስ እንታይ እዩ እንድሕር ዘይተረዲእኩም ኮይኑ ሎሚ ተማሂርናዮ ኣይተማሂርናዮ ክርደአኩም ኣይኽእልን እዩ። ዓይኒ ሰብ እንታይ እዩ እንድሕር ተባሂሉ ኣብ ዓይንኻ ሓዲሩ ንሆ ካልእ ዘጠምተካ መንፈስ ማለት እዩ እምበር ካልእ ዓይኒ ዝበካ ማለት ኣይኮነን። ስለዚ ዓይኒ ሰብ እንተሃልይዎ ሰብ እንታይ እዩ ዝገብር እንድሕር ተባሂሉ ኣብ ቅድሚ ሰብ ክዛረብ ኣይክእልን። ወላ ጥራዝ ሒዙ ከምዚ ከምዚ ክብል እዩ ዝውዕል ማለት እዩ። ዓይኒ ሰብ ዘለዎ ተባኣስ እንተኢልካዮ ኣታ ኣንታ ስዲ እንተኢልካዮ ንዓይ ኢሉ ኢዱ ትሪሩ ግን ፍንጫኻ ይዘብጠካ። ስለምንታይ እንድሕር ኢልኩሞ ሰይጣን እዩ ምስኡ ዘለዎ። እቲ ጽቡቕ ክዛረብ እንከሎ ግን ኮንፊደንስ ዘይብሉ ገብገብ የለን። ሓቀይ ማይክሮፎን ክዛረብ ዝኽእል ኣለ የለን ከምኡ? ኣሎ። ስለዚ ተባኣስተ ትበሃሉ ወይ ተባኣስተ ነይሩ ከይተሓዙን ይብለኩም ኣይብለኩምን? ቀጥቀጥ ይብል ክበኣስ ከሎ ይብልን ይብል ዶ ይብልን ክበኣስ እንከሎ? ኣንታ ንባዕልኹም ሲ ኣብ ቅድሚ ሰብ ተዛረቡ ተዝብለኩም ምተዛረብኩም ዶ? ምተዛረብኩም ዶ ቅድሚ ሰብ? ኣይምተዛረብና። እንታይ ትኾኑ? ወይ ሰንደልደል ክትብሉ ኢኹም ክትከዱ ከለኹም? ወይ ድማ ናብዚን ናብዚን ክብል እዩ። ኣብ መጨረሽታ ክበኣስ እንከሎ ግን ሰብ ኣሎ ይብል፣ ጳጳስ ኣሎ ይብል፣ ኣይተሓዙን እዩ ዝብል ማለት እዩ። ናይ ሰይጣን ምዃኑ በዚ ተረድእዎ ማለት እዩ። ስለዚ በዚ ስለ ዝኾነ እቲ ዓይኒ ሰብ ዝበሃል ዘሎ ኣብ ዓይኒ ሓዲሩ ምቀኝነት ኣብ ኣእምሮኻ ዝሰቁር ማለት እዩ እምበር ንኻልእ ኣይኮነን። ስለዚ በዚ ስለ ዝኾነ ኣብ ቆርበት ይሓድር ዶ? እዚ ኩሉ ለምፂ ደኣ ምንታይ ተፈዊሱ እዩ? ኣቦታትና በስመ ኣብ ምስ በልዎ ዝፍውስኻ ዘሎ እኮ ሰይጣን ይባላሽዎ ቆርበትካ። ኣብ ኩሊት ይሓድር ዶ? የባላሽወካ፣ ሓሞትካ የፍስሰካ። እንታይ ደኣ ትገብር? ጸበል ምስ ሰተኻ ዕረ ሪፓየር ይኸውን። ኣብራኽካ ጅማትካ ይኣስረካ ዶ? ይኣስረካ እወ። እንታይ ደኣ ትገብር? ድርሳንን ገድልን ስግዳንን ምስ ኣብጻሕካ ህልም ኢሉ ይጠፍእ። እንድሕሪ ዘይተረዲእኩም፣ ዋ፣ ስምዑ እንዶ፣ ደጓትር ስለ ዝነበረ ድዩ ኣብ ዓድና ጥዑያት ህዝቢ ነይሮም? ማይ ጸሎት ስለ ዝነበረ ዶ ኣይኮነን እዩ? ዋላ ተጋግየ ኣለኹ? ኦፕሬሽን ጌርኩም ትሓርሱ ዘለኹም ሲ ቀደም መሕረሲት ስለ ዘይነበረት፣ ብሰኣን ምሕራሳ ዝሞተት ሰበይቲ ትፈልጡ ኣላ? ወይ ህፃን ርእሱ ዓብዩ ምውላድ ተሳኢኑ ተባሂሉ ዝሞተት ኣላ? ኣብ ሕርሲ ዝመውት ክህሉ ይኽእል እዩ፣ ውሑድ እዩ። ኣዴታታ ግን ተማህሊለን ንቤተ ክርስቲያን ዘይረን፣ እግዚኦ መሃረኒ ክርስቶስ ምስ በላ ግን ኩለን እየን ዝሓርሳ ነይረን። ሕጂ ግን ኣምፃ ኣቢሉ ከብድኹም ክቐደኩም እዩ። ስለምንታይ እንድሕር ተባሂሉ ደም ዝለመደ ሰይጣን ኣሎ። ድሕሪኸ ወለዶ ከይቅፅል ሓደ ክልተ ሰለስተ ምስ ወለደ ኖ እዚ ከብዱ ተፈቲሑ መታን ውላድ ክስእል ከብድኹን ይቐደክን ኣሎ። ዋ፣ እዞም ኩለን ዓባያታትኩም፣ እዞም ኩለን ኣዴታትኩም 12 ክወልዳ ከለዋ ርእሱ ዝዓበየ ህፃን ነይርወን ማለት እዩ። ንሱ ጥራሕ እኮ ኣይኮነን ማለት እዩ። ሎሚ፣ ጥንስቲ ኮይና ሽኮርያ ዘይብላ የላን። ሓቀይ ዶ? ሽኮርያ ኣለኩም ይበሃል ዶ ይበሃልን? ምስ ሓረስኩም ክጠፍእ ትበሃላ ዶ ይትበሃላ እንተን ደቂ ኣንስትዮ? ኣታ መልሱ እንዶ ትበሃሉ ዶ ይትበሃሉ? ይበሃሉ። ምስ ሓረስኩም ዳ ናበይ ጠፊኡ እቲ ሽኮርያ? ይበሃላ። ድሕሪ ምስ ሓረስኩም ከ የብልኩምን? ይበሃሉ እዩ። ወይ እዚ ብርሃነ ገብረ። ወይ ጉድ። እንታይ ደኣ እሞ ነተን ኮፍ ኢለን ዘለዋ ዘይሓርሳ ዘይጠንሳ ዳ ዘይሒዘን? ምስ ጥንስቲ ከላ ሽኮርያ ኣለዋ፣ ምስ ሓረሰት ሽኮር የብላን። ልቢ በሉ ማለት እዩ። ከመይ ገይሮም ይፃወትልኩም ኣለዉ ማለት እዩ። መፃወቲ ምናምንቴ ኣይትኹኑ። ጥንስቲ ክትገብሮ ዝግባእ እንታይ እዩ እንድሕር ተባሂሉ፣ ካብታ ዝጠነሰትላ ሰዓታት ሒዛ ጸሎት ትገብር። ብሰላም ክትሓርስ ተኾይና ምህልላ ትገብር። ክትሓርስ ተኾይና ድማ ጸሎት ግበርለይ ትብል። መላእክቲ መጺኦም እዮም ዘዋልድዋ። ሎሚ ግን ዋየ፣ ዋየ፣ ዋየ እንዳበለት ትወስደኩም እታ ኣምቡላንስ፣ ሽዑ ከብድኹም ቅልል ተብለኩም ብኦፕሬሽን ብሰላም። ኣነስ ሓደ ሓደ ግዜ ዝገርመኒ ነገር እንተሃልዩ ዋላ ሕማም ሕርሲ ከይመፀም ከሎ ከብደን ዝቕደዳ መሊአን እየን ማለት እዩ። እንታይ ኮይነ ኢልካ ከብዲ ክትቕደድ ኣለኺ? ሕማም ሕርሲ ከይሓዘኪ ምውላድ ተሳኢኑ ከይተባሃለ ንምንታይ ከም ዝበፅሕኩም? እቲ ዶክተር ዝበለኩም ኣሚንኩም፣ እግዚኣብሔር ዝበለኩም ዳኣ እንታይ ኮንኩም ዘይትኣምኑ? እዞም ደጓትርን ዝኻራን እኮ ሕጂ ይመፅኡ። ብፍላይ ኣብ ኤርትራ ብፍላይ 2000 ዓመተ ምህረት እዩ እምበር ኦፕሬሽን ቅድሚ እኮ ይነበረ። እዞም ኩለን ዝሓርሳ ዝነበራ ማለት እዩ። ስለምንታይ ነቲ ኻራ ትኽክል ኢልኩም ኣሚንኩሞ፣ እቲ ናይ እግዚኣብሔር ኣምላኽ ግን ስለምንታይ ክትኣምኑ ዘይከኣልኩም? ስለዚ ነዚ ኩሉ ውድቀትኩም ደምና ዝደሊ ሰይጣን ስለ ዝነበረ ሎሚ ካብ ጥንስቲ ረኺብዎ እዩ። ይብኣስ ኢልዎ ድማ ናይ ማህፀን ኦፕሬሽን መፅኡ ማለት እዩ። ዋ፣ ማህፀንክን ከዓ ትቕደድ ኣለኻ። መንጌናይ ዝበሃል ሰይጣን ኣሎ። ካብ ዝገርመኩም እኮ መፈወሲ እኮ ቀሊል እኮ እዩ። ቤተ ክርስቲያንና ከም ዝረኣኹሞ ዕጣን ጌራ ነቲ ትገብሮ ጥሽ ዋላ እንተገበረቶ ፈውሲ ምዃኑ ነጊሩ ኣሎ። ከብዲ ዓሳ ንባዕሉ መድሃኒት ምዃኑ ነጊሩ ኣሎ። ንሱ ጥራሕ ኣይኮነን። ኣዴታትና ናይ ማህፀን ሽግር እንተነይርወን ማይ ድጋም ጌረን ከርበ ጌረን እየን ዝሕፀባ። ከርበ ስለምንታይ እንድሕር ተባሂሉ ንማህፀን ፈውሲ ከርቤ ማይ ከርበ ኣፍሊሐን ንሆ ጸሎተን እንዳገበራ እግዚኣብሔር መሓረን እንዳተባሃላ ሽዑ ካብ ማህፀነን እዚ ዘይበሃል ሕማም እዩ ዝወፅእ ነይሩ። ወርሓዊ ጽግያት ምምፃእ እንተኣብየን እኳሲ ኣበሱዳ እየን ዝበልዓ ነይረን። ኣበሱዳ ስለምንታይ? ምስ ነብሲ ዝወሃሃድ ጥራይ ጸሎት ኢኻ ትገብረሉ እውን ኣግራብ እውን ኮኑ መድሃኒት እዩ ተዋሂቡ። ንፈውስን ንምሕረትን እኮ እዩ ተዋሂቡ። ስለዚ ነቲ ትገብሮ ዘለኹም ጸሎት ጥራይ እዮም ክትውስኽሉ ዝግባኣኩም። ኣብ ቤተ ክርስቲያንና እኮ ማይ ገይራ እያ ትፍውስ ቤተ ክርስቲያንና። ነቲ ማይ ግን እንታይ ይሕወሶ? ጸሎት። ነቲ ትገብርዎ ዘለኹም ጥሽ ከ እንታይ ይሕወሶ? ጸሎት። ነቲ ትገብርዎ ልኻይ ከ እንታይ ይሕወሶ? ጸሎት። ስለዚ ማይ ማይ እዩ። ንቤተ ክርስቲያን ተኣትዩ ግን ፈውሲ መድሃኒት እዩ። መድሃኒትነቱ ኸ ዶክተር እውን ንዕኡ ዝመስል የብሉ። ወላ ያለ ችግር የለም። ስለዚ ኣብ ሎሚ ምስ በጽሐ ግን እዚ ኩሉ ገዛኹም ከኒና ገለመለ መሊኡ ዘሎ ኩሉ እኮ ሳይድ ኢፌክት ኣለዎ እኮ። ብድሕሪኡ መሊሱ ልብኻ ዘቃጽል፣ ጎረርኻ ከም ዝገብር ወዘተረፈ እዩ። እንታይ ኣድለየ? ርእስኹም ተሓሚምኩም ቀሊል መድሃኒት እዩ። ኣብ ፍርጅ ማይ ተዝሕሉ፣ ማይ ድጋም ጥብ ተብሉሉ፣ ትጥምጥምዎ እንድሕር ኮይንኩም ሓንቲ መዓልቲ ምስ ጠምጠምኩም መኽጠፊ። እቲ ማይ ድጋም ነቲ ማይ ምስ ኣጠልቀኹሞ ብኣኣ ጌርኩም እስር እንተቢልኩማ ድሕሪ 3 ሰዓት ርእሲ ሕማም ዝበሃል የለን። ስለምንታይ? ሃፋ ኮይኑ ሰይጣን ጠፍእ። እንታይ ኣድለየ ማለት? ኣነ ሓደ ሓደ ግዜ ዝገርመኒ ነገር እንተሃልዩሲ እግዚኣብሔር ብማይ ጽሩይ ክፍውሰካ እንዳደለየስ ፓናዶል እዩ ዝሕሸኒ ኢልካ እንድሕር ትኸይድ ሃሊኻ ነብስኻ ካብ ምብልሻው ሓሊፍካ ትገብሮ ነገር የለን። ስለዚ ኣነ ዝብለኩም ቤተ ክርስቲያንና እዚኣ ንህፃናት እንተኾይኖም ድማ ከምዚ ስለ ዝኾነሎም እንቋቑሖ ሴርና ከምዚ ንገብሩ። ናይ እንዳ እንቋቑሖ? ዋ፣ ዓይኒ ሰብ እንድሕር ሃልይዎ ኮይኑ ጸሎት እዩ ዘውፅእ እምበር እንቋቑሖ ሰይጣን ተኣምር ገይሩ ምጸልዩ ፈሊሓ ወፂኣትልካ ክብለካ ከምኡ ይኮነን። ማይ ድጋም ፈውሲ እዩ። ዝለዓለ ፈውሲ ናይ ቤተ ክርስቲያንና ከ እንታይ እንድሕር ተባሂሉ ስጋ ወልድ እግዚኣብሔር። ስለምንታይ እዩ ትቐርቡ? እስከ ኣነ ተዋህዶ እየ ዝብል እንተሃልዩ ሓደ ሓደ ጸሓፉ። ተዋህዶ ጥራይ ዝኾንኩ ኣነ ብሃይማኖተይ ፈጺመ ኣይጠራጠርን። ተዋህዶ ሃይማኖት ትኽክል እዩ ዝብል እንተሃልዩ ሓደ ሓደ ጸሓፉ። ሓደ ሓደ ጸሓፉ። ኦሆ፣ ኩልኹም ብተዋህዶኹም ትኣምኑ ኢኹም? ሕራይ፣ ወንጌል ዮሃንስ ምዕራፍ 5 ከምዚ ይብል፣ "ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣለዎ" ይብል። ቀጺሉ ድማ፣ "እቲ ስጋይ ዝበልዕ ደመይ ዝሰቲ ኣነ ምስኡ ንሱ ምሳይ ክነብር" ኢሉ። እንታይ ኮንኩም ደኣ ስጋ ወልድ እግዚኣብሔር ዘይትወስዱ ማለት እዩ? እንታይ ስለ ዝኾንኩም? ስጋ ወልድ እግዚኣብሔር ደኣ ዘይትወስዱ፣ ንክርስቶስ ክንድዚ ፍቕሪ፣ ንተዋህዶ ድማ ክንድዚ ክብሪ እንድሕር ሃልይኩም ሲ፣ ስጋ ወልድ እግዚኣብሔር ዘይትወስዱ ስለምንታይ? ስጋይ ዘይበልዕ ደመይ ዘይሰቲ ኣነ ምስኡ ይነብርን ንሱ ከዓ ምሳይ ኣይነብርን እዩ ዝብል። ስለምንታይ ደኣ ማለት እዩ? ኣብዚ እውን እኮ ርድኢት ዘይምህላው እዩ። ምስ ኣረካ ዝውሰድ ዝመስሎ ኣሎ። እንተ ስጋ ወልድ እግዚኣብሔር ወሲድካ ዘይትምርዖ ዝመስሎ ሰብ ኣሎ። ጌጋ። ስለዚ ኣነ ክብለኩም ዝደሊ ስጋ ወልድ እግዚኣብሔር ትወስዱ እንድሕር ኮይንኩም፣ ሓደ ስጋኹምን ደምኩምን ትነጽህ፣ ራእይኹም ይግለጽ። ስለምንታይ? ቁራስ እንጀራ እንሆ ጎይታናን መድሓኒናን የሱስ ክርስቶስ ንሃዋርያት ምስ ኣቕበሮ ኣእምሮኦም ተኸፍተ እኮ እዩ ዝብል። እዚ ኩሉ ዝኸድኩሞ ስራሕ፣ ስራሕ ኣይትረኽቡ፣ ኣብ ዝኸድኩሞ መንገዲ ዝዕጸወኩም ዘሎ ኣጋንንቲ እኮ ደፊኖምኩም። ተደፊና እኮ ኢና። ዝተባህለ እንተተባህለ ብዘይካ ጽልእ ዝርደና ነገር የለን። ስለዚ ቁረቡ፣ ናብ ስጋ ወልድ እግዚኣብሔር ውሰዱ፣ ተነስሑ። እንተተጋገና ኸ ትንሳሕ ከኣ። ስጋ ወልድ እግዚኣብሔር ወሲድና እንተተወደቕና ኸ ትዝስእ ከኣ። ስለዚ ዘይምርዳእኩም እንተኾይኑ ኩሉ ሰብ ክቆርብ ይግብኦ እዩ። እቲ ካህን ንዓኹም ዘቕርበኩም እኮ በዓል ሓዳር እዩ። እቲ ዲያቆን እኮ በዓል ሓዳር እዩ። ንስኻትኩም ድማ ሕግን ስርዓትን ክትገብሮ ዝግብኣካ ምስ ቆረብካ ርኳቢ ከም ዘይፍቀድ፣ ን3 መዓልቲ፣ ቅድሚኡ ድማ 3 መዓልቲ እንተዘይኮይኑ ነዚ ኢኹም ትፈልጡ ዝግብኣኩም እምበር ከይቆረብኩም ትነብሩ እንተሊኹም፣ ዋ፣ እሞ ክርስቶስ ተዋህዶ ኢና ዳ ብምንታይ ትብሉ ኣለኹም? እግዚኣብሔር እኮ ይፈልጠኩም እዩ። ኣይፈልጠና እንተዘይንቆርብ፣ ስጋ ወልድ እግዚኣብሔር እንተዘይንወስድ ኣብ ዕላብ ኢልና ኢና ተዋህዶ ንኸውን ዘለና ማለት እዩ። ስለዚ ጾም የለ፣ ስግደት የለ፣ ጸሎት የለ፣ ቁርባን የለ፣ ተዋህዶ ኢልካ ሓደ ሓደ ኢልካ ይጸሓፍ። ብምንታይ ኢኹም ተዋህዶ ማለት እዩ? ስለዚ ደቂ ኣብርሃም ኢና ዝብሉ ዝነበሩ እስራኤላውያን እንታይ ኢልዎም ማለት እዩ? ኣብርሃም ኣቦኹም ተትኸውን ንዓይ ምፈለጥኩም፣ ንስኻትኩም እንታይ ኢኹም ኢሉ? ደቂ ዲያብሎስ ኢኹም ኢሉ። ነብርሃም ግዝረት ስለ ዝሃቦ ስለ ዝተገዘርካ ኣይኮነ። እንታይ ደኣ? መስዋዕቲ ብምቕራብ ናብ እግዚኣብሔር ከምዚ ብምባል ነብርሃም ዝገለጸሉ ምስጢር ኣነ እየ፣ ንዓይ እውን ፈለጥኩምኒ ኢሉ። ስለዚ ርኹስ መንፈስ ማለት ማዕረ ክንድዚ እዩ ማለት። እግዚኣብሔር ኣምላኽ ይቕረ ይበለልና። ስለዚ ጸላእ ሰናያት ካብ ወለዶ ናብ ወለዶ ይሰግር እዩ። ዘይሰግር ኣይኮነን። እንተዘይሰግር ነይሩ እሞ ኖ ብሓጢኣት ተወለድኩ ኣደይ ከዓ ብኣበሳ ጠነሰትኒ ኣይምበለን መጽሓፍ ቅዱስ። ከመይ ገይሩ ይሰግር እንድሕር ኮይኑ ግን ካብ ስጋ ወልድ እግዚኣብሔር ነፃ እንድሕር ደኣ ቁርባን እውን ዘየለ ጸሎት እውን ዘየለ እንኳን ሰይጣን ካልእ ክሰግርስ ንመን ዶ ይኽልክሎ እዩ? ስለዚ ከምዚ ክንብል ከለና ሰብ ሰይጣን ኮይኑ ይውለድ ማለት ኣይኮነን። እንታይ ደኣ እቲ ክፉእ ግብሪ ንዓኻ ይሰግረካ እዩ። ከምቲ ዳዊት ዝበሎ ኣደይ ብሓጢኣት ወለደትኒ ብኣበሳ ጠነሰትኒ ዝብሎ ዘሎ ከምቲ መጽሓፈ ነገስት እውን እንታይ ኢልዎ ፍትሐ ነገስት ማለት እዩ። እንሆ ናይ ኣድጊ በቕሊ ሩካቤ እዩ ዝበሎ። ንሕና ድማ ከም ኣድግን በቕልን ሃሃ ናብ ምባል ኢና ንኸይድ ማለት እዩ። ስለዚ እቲ ሽግርና እዚ ስለ ዝኾነ ኣብቲ ቡዳ እንታይ እዩ፣ ዓይኒ ሰብ እንታይ እዩ፣ ዛር እንታይ እዩ ዝብል ምስ ረኣና ኩሉ ክበርህልኩም እዩ። ጽቡቅ ገይረ ባዕለይ ክነግረኩም እየ። ዘርኢ ካብ ዘርኢ ናብ ዘርኢ ይመጽእ ድዩ እንድሕር ተባሂሉ ትኽክል። ንኣብነት ብዝሙት እንድሕር ተወሊድካ ምልክት ኣለዎ። ብዝሙት ተወልደ ህፃን እንድሕር ኮይኑ፣ ዝሙት ማለት ቃል ኪዳን ዘይብሉ ስጋ ወልድ እግዚኣብሔር ዘይብሉ እንደበልዎ ኩሉ እቲ ህፃን ካብ ንእስነቱ ትሒዙ እንታይ እዩ ዝገብር እንድሕር ተባሂሉ፣ ሓደ እቲ ህፃን ፀይቂ እዩ ዝኸውን። ጓል ኣንስተይቲ ተኮይና ከምኡ ገና ዕድሚኡ ከይኣኸለ ከሎ ወዲ 9 ወዲ 10 ዓመት ከይበፅሐ ከሎ ጓል ኣንስተይቲ ኮይና ወርሓዊ ፅግያ ትጅምራ። እቲ ቆልዓ ኸ ናይ ዝሙት መንፈስ ይሕዞ ካብ ህፃንነቱ ትሒዙ። ገና ህፃን ከሎ ዓብዪ ዘይገብሮ ግብሪ ይገብር። ጓል 13 12 ዓመት ከይበፅሐት ከላ ድንግልና ተፍርስ፣ መትሓዚ ዘይብላ ትኸውን። ሕልፍ ሓሊፋ ኣብ ወዲ ተባዕታይ ኣብ ምቕያር ትነብር። እዚ ኩሉ እዚ ትሪእዎ ዘለኹም ዓርኪ ሒዙ ዘሎ እኮ ብዝሙት መንፈስ ተወልደ። ከምኡ ስለ ዝኾንና ኢና እኮ ይብለኩም ኣለኹ። ንጹሃት ተንኸውን ነይርና ግን ድንግልናና ዓቂብና ምኸድና። ኣብ ዓድና ሽግር እንታይ ነይሩ እንድሕር ተባሂሉ፣ ዋይ እዞም ርጉማት ከይገፈፍዎ ከለዉ ውላድ ክገልፈለይ ኢልና ኣክንዲ ቁሩብና ቃል ኪዳን ንገብሮ ኣምጻ ኣቢልና ባዕልኻ ጓል ተምጸሉ እኸሎ ይኸይድ፣ እቲ ቆልዓ ይውለድ፣ እንታይ ዘተዓባቢ ይዓቢ እንተተባሂሉ ገገዛና ኩላትና ንፈልጦ ኢና። ጽቡቕ ዓብየ ኣነ ወላ ሓንቲ ብቤተ ክርስቲያን ተሃኒጸ ዓብየ ዝብል ውላድ የብልናን። ኩላትና ሽግር ዘለና ኢና በብውልቅና ማለት እዩ። ስለዚ መጨረሽታ እታ ቤተ ክርስቲያን ሕምስ ኣቢልናያ ንነብር ማለት እዩ። ሕምስ በዚ ኣብ መጨረሽታ ሽግር ይኾነና ኣሎ ማለት እዩ። ካብኡ እንድሓር ንዓ ተመለስ እንድሕር ተባሂሉ ሽግር እዩ። ኣብ ገዛኹም እንድሕር ስራይ ገይሮምልኩም ኮይኖም እቲ ስራይ እንታይ እንዳበሉ እዮም ዝገብርዎ ኢሉ። ንኣብርር ኣብርሮ ኣንከራትቶ ተባሂሉ ተገይሩልኩም ኣሎ። ኣቦኹምን ኣዴኹምን ጸሎት ኣይገብሩን እዮም። እንታይ እዮም ክቐብሩ ገዛኹም እንድሕር ተባሂሉ ወይ ዝሞተ ኣሞራ፣ ዋሪ ወይ ድማ ኣንጭዋ ወዘተረፈ ይቐብሩ እሞ ኣብ ልዳት ገዛኹም። እቲ ናትና ህዝቢ እኮ ክገርመኩም ሲ፣ ርኹስ መንፈስ ዝለኣኾ መታን ክቐብር ሲ ሰዓት 5 ለይቲ ተሲኡስ ኣብ ጎረቤት ገዝ ኸይዱ ፍሕር ፍሕር ኣቢሉ ቅብር ኣቢልዋ ይኸይድ ማለት እዩ። እንታይ እያ ትብል እንድሕር ኢልኩም፣ እስኪ ኣብ ገዛኹም ተቐቢሩ ጸኒሕኩም እንተሃሊኹም እሞ ንገሩኒ። ኣብ ገዛውትኹም ተቐቢሩ ጸኒሕኩም የለኹምን? ኣነ ከም ኣብ ናይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከም ሰብ ኣብ ማሕበር እግዚኣብሔር ይመስገን። እግዚኣብሔር ይመስገን። ኣነ ኣብ ገዛ እስኪ ተቆራሪጻ ጸኒሓ መድሃነ ሓወይ። ኣብ ዓውዲ ብለካ፣ ዓውዲ ጣፍ ነስኒስናዮ ኣምሲያ፣ ነስኒስና ሓዲርና ሲ፣ ንጽባሒቱ ንኸይዶ ኢና ምስ ኸድና፣ ነስኒስ ሓዲሩስ፣ ንጽባሒቱ ንኸይዶ ማለት እዩ። እወ። ሕጂ ኣብቲ ውሽጢ ጣፍ ኣብቲ ተነስነሰ፣ ደርሆ ድመት ተቐቢሩ ጸኒሑ። ርኢኹም ክፍኣቶም ማለት። ንምንታይ ምዃኑ ትፈልጡ ዶ? ነዚ ምስ በልዕዎ ሲ ሞት ኮይኑ ንደቆም በልዑ ይቕተሎም ማለት እኮ እዩ። እዚ እኮ ብዓድና እኮ እዩ ማለት። ደርሆ ቀቲሎም ሲ ኣብኣ ካብታ ጣፍ ቀቢሮማ ኸዱ ማለት እዩ። ሕጂ መስኦ ገይረ ሓፍ ከብል ምስ ደለየ እዩ ዝረኽቦ ዘሎ። ንጽባሓይታ ከምዚ ዝገብር፣ እዚ ዝገብር ህዝቢ እኮ እዩ ዘሎ ብዓድና። ዎ፣ ጭዋ ኢና ኤርትራውያን ትሽዓተ ብሄራት። ኣረረረረረረ። ኣንታ በጃኹም ኢለኩም ትምምጽዳቕ ይትረፍኩም። ኣብ ገዛኹም ቅብር ልዕል ተበልኩሞ መዓት ክታብ ኣይጸንሐኩምን? መዓት መዓት በብሓደ እንተነዛርበኩም ሲ ኣብ ገገዛኻ ኣብ ኳና ናይ ገዛኻ ዘይጸንሕ ነገር የለን። ስለዚ እንታይ ንምግባር እዩ እንድሕር ተባሂሉ ነቲ ትውልዲ ነቲ ዝበሎ ዘሎ ስራይ ኣስማት ኮይኑ ንኸጥፍኦ። ኣቦታትና ግን እንታይ እዮም ማለት እዩ? ማይ ድጋም ኣምፅኦም ከዓ ንዕኡ የጥፍእዎ ማለት እዩ። ስለ ዝኾነ ንኣብነት ከምኡ እንተተገቢርዎ እተን ከብቲ እንታይ ይኾና እንድሕር ተባሂለን፣ ሓደ ለይቲ ለይቲ በሪረን ይኸዳ። ለይቲ ለይቲ በሪረን ይኸዳ። ካብ ፀጉረን ወሲዶም፣ ካብ ገለ ወሲዶም ስራ ይገብሩ። ድሕሪ እተን ከብቲ ካብቲ ደንበ በሪረን ይጠፋ። ኣደዳ ዝብኢ ይኾና ማለት እዩ። ሓደ ሓደ ግዜ ድማ ኣደዳ ሰራቕ ይኾና። ሓደ ሓደ ግዜ ድማ ምንም ዝቐተለን ዘይብለን ከርበጥ ከርበጥ ኢለን ይመታ ማለት እዩ። ንሱ ጥራሕ እኮ ኣይኮነን። ህፃናት ዝመትዎም እንከሎ ገዛ ዝቕይሩ ስለምንታይ ድዮም ወለድና? ኣብቲ ገዛ ስለ ዝቐብሩሎም እኮ እዮም። ንሱ ጥራሕ ኣይኮነን። ኣብዚ በዓል ስዑድያ ትርእይዎ ይብለኩም ኣለኹ። ኣብ ስዑድያ ዝነብሩ ኤርትራውያን ነዚኦም 30 ዓመት፣ 40 ዓመት ዝገበሩ ብምሉኦም እንዳ ጠንቋላ እዮም ዝኸዱ። ንጎረቤቱ ካብኡ ንላዕሊ መኪና ገዚኡ ዝሰርሕ እንተርእይዎ ገለመለ፣ በቃ እቲ ሃብቱ ናባይ ክሓልፍ ከምዚ ግበረለይ ኢሉ መጨረሽታ መኪንኡ ኺድ ኢላ ትላተም ምስቲ ሓደ። እቲ ሓደ ሾርጣ መፂኡ ይሕዛ። ኣብ መጨረሽታ ካበይ ኣምፂኻያ ይብሎ። እቲ ዘስርሖ ዝነበረ ዓረብ ይጠልሞ። ደቁን ገሉን ፅቡቕ ይመሃሩ ተነይሮም ብምሉኦም ኣብ ገዛ ተኣሲሮም ከምዚ ኢሎም ተቆራሚዶም ከም ዝነብሩ ይኾኑ። እዚ ስራ እዩ ዝበሃል ማለት እዩ። ክፍታሕ ከ እምነት እንዳሉ ዘገድስ ጸሎት እንተጀሚርካ፣ ኣቡነ ዘበሰማያት እንተጀሚርካ ናብ ዝነበሮ እዩ ዝምለስ። ስለዚ ዘይምጽላይና፣ ናብ እግዚኣብሔር ዘይምቕራብና እዩ ንኹሉ ሽግር ዘምጽኦ ዘሎ ማለት እዩ። ስለዚ ጸላኢ ሰናያት ብሓፈሻ ኣብ ነብስናን ስጋናን እንተሓዲሩ ሓዳር ዘይከግብረካ ኸሊ፣ ናብራ ዘይከግብረካ ኸሊ። ንኣብነት 30 ዕድመ ዝገበራ ምንም ዝጎድለን ዘይብለን ሰራሕተኛታት ንፉዓት እንከለዋ ብሰንኪ እቲ ገዛ ሓዳር ከይገብራ ማእሚነን ክተርፋ ኣደዳ ዝሙትን ሽርሙጥናን ክኾና ኢሎም ስራይ ገይሮም እንድሕር ቀቢሮምለን ኮይነን እታ ጓል እኮ ኣይትደልየን፣ ናብቲ ዝሙት ግን ትኸይድ ማለት እዩ። እንታይ ከመይ ገይረ ይኸይድ ኣለኹ ኢላ ጥራይ ትጭነቕ ማለት እዩ። ስለምንታይ ናብዚ ከይደ ትብል ግን ተመሊሳ ናብኡ ትኸይድ። ብኸምኡ ናዊዘን ዓቕለን ጸይቦን ዝነብራ ኣብዚ ቲክቶክ ምሉእ መዓልቲ ዝውዕላ ኮለዋ መፍትሒ ዝሰኣና ማለት እዩ። ስለዚ ነዚ ኩሉ ሽግር እንድሕር ዘይተረዲእኩም ኮይኑ ናብ ምንታይ ትርድእዎ? ጽባሕ ቡዳ መንፈስ እንታይ እዩ? ከመይ ኢሉ ነብስኻ ይሓድር ምስ ነገርኩኹም ግን ኩሉ ክበርሀልኩም እዩ። ኩሉ። ስለዚ እዚ ኣብ ገገዛና ዘሎ ሽግር እዩ። ኣብ ገገዛና። ስለዚ መስተፋቅር እንተተገይርዎ እቲ ሰብ እንታይ ይመስል? ኣይፈትዎን። ነቲ ሰብ ግን ደድሕሪኡ ስቕ ኢሉ ይኸይድ። በቃ ምስኡ ድምፁ ከይሰምዐ እንተውዒሉ ስጋብ ዝናወፅ ይኸውን ማለት እዩ። ስለዚ እዚ ተረዲእኩም ክትከዱ መታን እቲ መናፍስትን ኣዋዳድቆም ዝብል እንድሕር ደኣ ተረዲእኩም፣ ጽባሕ ድማ እቲ ንመሃሮ ትምህርቲ፣ ንነብስኹም ኣብ ከምዚ እባ ዘለኹ ስጋብ ትብሉ ክኾነኩም እዩ ማለት እዩ። ስለዚ ካብቲ ዛርን ቡዳን ዝበሃል ኣብ ሰብነትና ሓዲሩ ነዚ ትውልዲ እዚ ኣበይ ኣውዲቕዎ ዘሎ እንድሕር ርኢኹሞ ኮይንኩም፣ መልክዐኛ ጓል ኣንስተይቲ ሎሚ ሓዳር የብላን። ሕልፍ ሓሊፍዋ ናይ ሓደ ብራንድ፣ ናይ ፋሽን ሾው ክትከውን እያ ትደሊ እምበር፣ ሓዳር ጌራ ናብራ ክትገብር ኣይትኽእልን እያ። ንወዲ ተባዕታይ ኩሉ ግዜ ምስ ነዓቖታ እያ ኣብ ዝኸዶ። ልቢ በሉ ማለት እዩ። ሓቃቂር ክተውፀሉ እያ ትውዕል። እዚ ደኣ ኣበይ ዘሎ ሰናን ኣበይ ዘሎ ፈንጓፅ፣ ከም ዝመሰለ ጋህታፍ ኮይኑ ኣፉ ዓይኑ ደቂቑ ሙሉእ መዓልቲ እንከን ክተውፀሉ እያ ትውዕል ማለት እዩ። ኣብ መጨረሽታ ኣብ ምንታይ ተሕልፎ ዕድሚኣ እንተኢልኩም ኣብ ዲስኮ። ዕድሚኣ ክወድቕ ምስ ደለየ ሓደ ሓላፊ መንገዲ ኣውዲቕዋ ይኸይድ ማለት እዩ። ስለዚ በዚ ስለ ዝኾነ ቡዳ መንፈስ እንተልይዎ ካብ ወለዶ ናብ ወለዶ ከመይ ኢሉ ይሰግር እንድሕር ተባሂሉ ድማ ኩሉ ግልጽ ኣቢልና ጽባሕ ክንነግረኩም። ሕጂ መበገሲ እዩ ማለት እዩ። ሕጂ መበገሲ እየ ዝነግረኩም ዘለኹ። ጽባሕ ግን ዛር ንባዕሉ እንታይ ምዃኑ፣ ካበይ ናበይ፣ ንመን ወለዶ የጥቅዕ እንድሕር ተረዲእኩም፣ ዋ፣ ጽባሕ ህይወትኩም ኩሉ ክዕረ እዩ። ክዕረ እዩ። ለካ ሓዳረይ ምስ ሰበይተይ ዘይሰማማዕ ዘለኹ እንታይ ኮይነ እየ? ኣብ ናብራይ ሓንሳእ ዘይከይድ ስለምንታይ እየ? ኣደን ወድን ኮይኖም ፈጺሞም ዘይሰማምዑ ኣለዉ። ክትረግሞ ትውዕል ወላዲት ኣላ። የለን? ዋላ ዓበይቲ ኮይንኩም ምንም ዝገበረኩም ዘይብሉ ርግም ኣይትውዕሉን። ብንቁር የብልካ ኣምላኽ እንተሎ ከምዚ ይግበርካ እንታ ርጉም ዝሃበ እንተሃብዩ ዘይተመስግን ኣላ። የለን ከምኡ? ዋላ ኣዴኹም ዝሃብኩም ተሃብኩማ ርጉም ኣይትውዕለኩምን፣ ዋላ ሓንቲ ዘይገበርኩማ ዋላ። ኣሎ ዶ የለን ከምኡ? ኣንታ ስቕ ይብል እዚ ህዝብስ በቃ ከምዛ ጥዑይ ኣሎ ዶ? መልሱ። ኣሎ ኤፍሬም ሓወይ። እስኪ ኣነ ኣለኹ ከማን ዝብል መን ኣሎ? እስኪ ዋላ ንነብስኹም ማለት። ኩሉ ሰብ እኮ እዩ ከምኡ ዝገብርመኩም ማለት። በርቂ ሓጋይ ብርቁቕ ተብልካ፣ መድሃኔ ዓለም እንቀልካ፣ መልሓስካ ኣብ እግርኻ ርገጻ ዝብል እኮ ህዝቢ ኤርትራ ጥራይ። ኣብ ዓዲ ጻዕዱ እኮ ከምኡ የለን። ስለዚ ብሙሉእ እዚ መርገም መንፈስ ካበይ ሓዲሩ እዩ? ትውልዲ በለዓም ኣለና ድዩ? ስለዚ ስለ ዝኾነ ኣብ መጨረሽታ እቲ ህዝቢ ድማ ከምቲ ዝበሎ እኮ፣ ውሕጅ ይሰድካ፣ ብርቁቕ የብልካ ተባሂሉ እኮ ተበርቂቑ እኮ ካብ ኤርትራ ወፂኡ፣ ፈቕዶ ባሕሪ እኮ ከይድናያ፣ ኩሊትና እኮ ተሸይጡ እዩ። ዘይሩ ዘይሩ እኮ ሰይጣን ተጠቒሙሉ እዩ እቲ መርገም። ስለዚ ነዚ ኩሉ ሽግር ዘጋጥመና ዘሎ ከምዚ እዩ። ስለዚ ቤተሰብና፣ ንብረትና፣ ሃብትና ከይተረፈ ተጠቒዑ፣ ንብረትና ከይተረፈ ጠፊኡ ዝኸይድ ዘሎ በዚ ግባብ እዩ። ስለዚ ኣነ ሓደራ ክብለኩም ዝደሊ፣ ንመናፍስትን ተፈሊጥኩሞም ህይወትኩም ንምዕራይ ምንም፣ ምንም፣ ምንም ኣየሸግረኩምን እዩ ዳሕራይ። ስለዚ እዚ ሎሚ ንምሃሮ ዘለና ቡዳ መንፈስ እንታይ እዩ ዝገብር እንድሕር ተባሂሉ፣ ነብስኻ ዝበልዕ ቡዳ ኣሎ፣ ካልእ ሰብ ዝበልዕ ቡዳ ኣሎ። ስለዚ ሓደ ሓደ ግዜ ንነብስኻ ባዕልኻ ኣይትብላዓዮ ይብሉ እዮም ወለድና። ሓቀይ ዶ? ጥሪት ዝበልዕ ቡዳ ኣሎ፣ ህፃናት ዝበልዕ ቡዳ ኣሎ። ሓደ ሓደ ግዜ ድማ ወለድና እንታይ ይብሉ? ዓይኒ ጭዋ ክፉእ እዩ ይበሃል። ሓቀይ ዶ? ስለዚ ዓይኒ ጭዋ ክፉእ እዩ። ስለዚ ናይ ጭዋ ከይተረፈ እንድሕር ዓይኒ ዘጥፍእ ኮይኑ ደኣ እሞ እንታይ ደኣ ኣሎ እቲ ጌጋ ማለት እዩ። ስለዚ በዚ ስለ ዝኾነ ነዚ ተረዲእኩም ክትከዱ ጽባሕ ብምሉኡ ገሊጽካ ምምሃር ከድልየና እዩ ማለት እየ። ገሊጽካ ምምሃር። ስለዚ በየናይ ኣርእስቲ ጀሚርና በየናይ ከም ንውድኦ እኳ፣ ንኹልና እንድዩ ክስታይ ኮይንና ዘሎ፣ ግን ምምሃር ዘይተርፍ፣ ጽቡቅ ጌርኩም ክትመሃሩ እሞ ኣብ መጨረሽታ እንታይ ዓይነት እስኪ ዛር ጥራይ፣ ኣስማት ናይ ዛር ጥራይ ኣለዉ። ካብዚኦም ኩሎም ኣይፈልጥን እየ ዝብል ኣይህልን እዩ። መቸም ንኣብነት ዛር መንፈስ ኮይኑ፣ እንታይ እንታይ ከም ዝበሃሉ እንድሕር ክትፈልጥዎም ደሊኹም ኮይንኩም ኣስማቶም ክነግረኩም እየ ማለት እየ። ከምዚ ዝበሃል ኣብ ዓድና የለን እንተኢልኩምኒ ጽቡቕ ኣለኹም ማለት እዩ። እንተሃልዩ ኮይኑ ግን ኣነ ስዒረኩም ኣለኹ ማለት እዩ። ሓቂ ዶ? ሕራይ፣ 44 ዝበሃል ዛር ሰሚዕኩም ኣይትፈልጡን? ቅልል ቅልል ብዝበለ እየ ዝነግረኩም ዘለኹ። ዛር 44፣ ቡዳ፣ ቆሌ ዝበሃል የለን? ሴፍ ጨንገር፣ ኣብ ዓድና ዘሎ እየ ዝነግረኩም ዘለኹ ማለት እዩ። ዕፍ ቡኮ፣ ደም ድራሩ የለን? ጭላይ በብዓዲ ከማን ክነግረኩም እኽእል እየ ማለት እዩ። ከምኡ እንተነጊረኩም ግን እዚኦም ከምዚኦም ከምዚኦም ኢልኩም ስለ ትዘራረቡ እየ ዝገድፎ ማለት እየ። ስለዚ ክፉኣት መናፍስቲ እንድሕር ኣስማቶም ተረዲእኩም ኮይኑ ግብሮም እውን ክርደአኩም እዩ ማለት እዩ። ኣውልያ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዛር 44 ኣለዎ ክብሉ ንሰምዕ እምበር። ከጉርዖ ከሎ ደሓር ቆለ ዘለዎ ሰብ ኣሎ። ንኣብነት ቆለ ዘለዎ መንፈስ እንታይ እዩ ዝብል እንድሕር ተባሂሉ፣ ቀጠልያ ክዳን፣ ቀጠልያ ጫማ፣ ወርቂ ዝብል የለን? ኣሎ፣ ኣሎ። እንተ ኣብይዎ እግሩ እስርስር የብሎ፣ ሽዑ ወርቂ እንተሂብካ ይበራበር ማለት እዩ። ኣብ ዝኣዘዘካ። ስለዚ ንሰይጣን ተምልኹ ኣለኹም ማለት እዩ። ንዕኡ ከምኣ ክብል ከሎ መቑጸርያ ሕዝ ኣቢልኩም ብኣብ ብወልድ መንፈስ ቅዱስ ካበይ መጺኻ ተትብልዎ ግን፣ ኣነ ርኹስ መንፈስ እየ፣ ካብ ሕጂ እኒኦ ለቒቐ ኣለኹ ካብ ምባል ዝብሎ ነገር የለን። ስለዚ ስለ ዝኾነ በዚ ጥራይ ንብረቱን ሓዳሩን ዝደርበየ ክንደይ ይህሉ? ኣሎ። ስገማዊት ደርሆ ሕረድለይ ወዘተረፈ። ሓዊ ዝበልዑ። ጓህሪ ዝኹልሱ። ዝበልዑ ኣለዉ፣ ጓህሪ። ጓህሪ ዝኹልሱ ኣለዉ። በርበረ፣ ቡዳ። እወ። ስለዚ፣ ኣነሲ፣ እወ። ዛር ናይ ዛር መንፈስ ገብረ መድህን ወደይ ርእየዮ። ኣብ ናይ ወላ ናይ ዓባየይ ናይ ኣዲኡ ነቦይ ርእየዮ ስኒ ናኖሞ እያ ኣብ ኣስመራ ኣላ። ከምዚ ኣሎ ናይ ዛር መንፈስ እያ ነይራ ተምልኽ ኣዴኺ። ኩሉ እቲ ክዳውንቲ ተቑሑት ጉሓፍዮ ገዛ ከጽሪ ተበልክዋ ድሕሪ 50 ዓመት ከመይ ጌርኪ ናይ ኣደይ ትኮም ጌርኪ ትዛረብ ኢላ ኮርያ ምሳይ ማለት እዩ። ኣነ ግን ኢለ ንኩልና ኮንትሮል ገይሩና ዘሎ ናታ እዩ እሞኒ ኩሉ ነገር ጉሓፍዮ ክብላ ከለኹ ምጉሓፍ ኣብያትኒ። ስለዚ ኣሎ፣ ዛር መንፈስ ኣሎ። እዚ ኩሉ ጨለ ገለመለ ገለመለ ኣሎ እዩ ገብረ መድህን ወደይ። ንሱ ኢኻ ሽግር ደምፅኣልና ዘሎ። ኣሎ። ስለዚ በዚ ኩሉ ክርደአኩም ዘለዎ ሲ ደሓን፣ ዝያዳ እኳ በዓል ማማ ሻሙ እንዴን ነዞም ክፉኣት መናፍስቲ ጽቡቅ ገይሮም ዝፈልጦም፣ ኣደሎም ዝበሃል መንፈስ የለን? ኣደሎም፣ ኣድጊ ኣዝጊብካ በሎም ወዘተረፈ። ኣረቂ ዝወሃብ መንፈስ የለን? ኣሎ እኮ። ስለዚ ካበይ መፂኡ? ቀፅላ እስኪ ማማ ሻሙ። ኤፍሬም ወደይ። ኣቤት። በስመ ስላሴ፣ በስመ አብ መንፈስ ቅዱስ አሐዱ አምላክ አሜን። ሰላም ኣምላኽ ምሳኹም ይኹን። ክቡራት ማሕበር፣ ደሓን ዶ ውዒልኩም? ይትበቐሺ። እግዚኣብሔር ይመስገን። ኤፍሬም ወደይ፣ ስጋ ኣደይ ሸሙ ኢልኩም ተቐፅዑ ወላ ክትመሃሩ ክትብሎም ይግባእ። ንምንታይ ኣነሲ ኢድን እግርን ናይ ርኹሳት መናፍስቲ ዝነበርኩ እየ ኣነ ሕጂ ንገዛእ ርእሰይ። ግን ልክዕ ከምቲ ሕጂ ኢልካዮም ምርዳእ ኣብዎም ዘሎ ኣነ ከዓ ከምኡ እየ ነይረ። ንምንታይ መላእኽቲ ምድሪ ኢለ ሓሲበ፣ ከምኡ ኢሎም እዮም ዝመኽሩኻ። መላእኽቲ ምድሪ እየ ኢሎም እዮም ዝመኽሩኻ። ሕጂ መላእኽቲ ኢለ ዘገልግል ዝነበርኩ ቀዳመይቲ ኣነ እየ ኤፍሬም ወደይ። ሕጂ እቲ ሰብ ግን ከምቲ ኣነ ዝነበርኩ ሽዑ ሕጂ ዘሎ ኣይትሰምዕን ኢኻ። ጠቕላላ እግዚኣብሔር ፈቒዱልካ እዝንኻ ኣእምሮኻ እንተዘይተኸፊቱ እንካ ኣይ ዝብለኒ ዘሎ ይላገፅ እዩ ዘሎ ኢኻ ትብል ኤፍሬም ወደይ። ግን እንተብልካ ሰዓትን ዕለትን ተኣኸለ ልክዕ ፀላኢኻ መን ምዃኑ ትፈልጥ እምበር ሓፈሻዊ ካብ እግርኻ ስጋብ ርእስኻ እዚ ደልየ፣ እዚ ደልየ፣ ውቃበ እዝዘኒ እንዳበልና ንኸዶ። ውቃብ መልኣኽ ገዲድናስ ውቃበ ንብል። ውቃበ ከዓ ንሶም እዮም ሽም ቀቃይሮም እሳቶም ርኹሳት ኣጋንንቲ፣ ጋኒን ከሎ ሙጨ ዘሪጋ ይብለካ። ሰይጣን እኮ እዩ። ሽም ኣውፂኡ። ራእሲ ሓጎስ ይብለካ። ራእሲ ሓጎስ ዝበሃል ጠቋር ከዓኒ መፅሓፍ እዚ ክንዲ ምንታይ መፅሓፍ ካ የንብቦ ጉድ ክትብሎ። ሕጂ እዚ ዋይ፣ እዚ ደኣ መልኣኽ እዩ። መፅሓፍ ዘንብብ ደኣ እንታይ ኢልካ ጋኒን ኢልካ ክትሓስቦ። ተመልከት፣ ከምዚ ተመሳሲሎም ኣብ ህይወትና ሰሪፆም ምስ ደምናን ስጋናን ዓይነ ጠላ፣ ቡዳ፣ ዛር፣ ጠቋር፣ ኩሎም እዞም በዓል ምንጨ ዘሪጋ ልክዕ ምስቲ ኤፍሬም ወደይ ክብለኩም ዝፀንሐ ሕጂ ምስቲ ህፃን ይውለዱ። እቲ ህፃን ሽዑ ተወሊዱ ዕውን እውን እዩ። ኣብ ቤተክርስትያን ኣይቀርብን። ካብኡ እንዳርሓቐ፣ እንዳርሓቐ ምስ ደምን ስጉን ተወሃሂዱ ልክዕ ዝሓስቦ እንዳሓሰበ ሓሳቡ እንዳቀየረ፣ እንዳቀየረ፣ እንታይ ይገብሮ ሽዑ? ግዝኣት ናቱ ይገብሮ። ልክዕ ኣምላኹ ከም ዝርስዕ ይገብሮ ማለት እዩ። ንሱ ከዓ እንተተወሊዱ ደምካን ስጋኻን ዝበላዕካዮ እንዳበላዕካ ዝሓሰብካዮ ሓሳብካ ካብ መሰረቱ ፅኒዕዎ እንድሕር ኮይኑ፣ ክትሓስብ ኣይትኽእልን ኢኻ ስለ ኣምላኽ። እስኻ ሓሳብ ናቱ ጥራሕ ኢኻ ትሓስብ፣ ይቕይረካ እዩ፣ ምሉእ ብምሉእ ይቕይረካ። ግን እቶም ወለዲ ስለ ዘይደርበየና፣ እቲ መተት ኣብቲ ሃገርና ከዓኒ ደርሆ ንዓይ ክንደይ መዓልቲ ደርሆ ሓሪዶም ኣብ ገዛይ ተቐመጡለይ ኣሎ። ደርሆ መይቱ ሰለስተ መዓልቲ ሲ ንምንታይ ዝነቅጽ? ኣይነቅጽን ግን ከይነቐጸ ወላ እላ ይብል። ኣነ ስለ ሕጂ ይገርመኒ፣ እንታይ እቲ ከምኡ ዝገብሮ? ወላ መተት እንተኾነ እየ ዝብል ሕጂ። ኤፍሬም ወደይ፣ ብሰብ ኣኻለ ከይበደለካ ሰብ ብርኩሳት መናፍስቲ ንሶም እንዲዮም፣ እቶም ውሽጥኻ ዘለዉ እንዲዮም፣ ብሰብ ስለ ዝሰርሑ ዘለዉ እዮም እምበር፣ ከምዚ ኢሉ ሰብ ብመተት ተኣሳሲሩ ኣብ መሰረት ገዝኦም ኣሲሮም፣ ሓሙሽተ ስድራ ቤት ኣነ ዝፈልጦም ኣለዉ፣ ዓይኒ ላዕልን ታሕቲ ዝኾኑ ኣጓብዝ። ሕጂ እዚኦም ሲ፣ ዋእ፣ እንድዒ፣ መቸም ብነስሃ እግዚኣብሔር ይቕረ በለና ንኹልና። ሕጂ ኣብ ዓይኒ ልበና ከም ንሕድረልኩም እምበር፣ ጸማም ኢኻ ትኸውን። ሓቂ ትሓይሽ ኣነ ደቀሽ እንታይ ይበሃሉ ይብልንዋ። መላእኽቲ፣ መላእኽቲ ክንደይ ድዮም? እዚኦም ናይ ምድሪ እቲኦም ከዓ ናይ ሰማይ ይብሎም። ከምኡ እዮም ዝመኽሩኻ ስድራ መዓረይ። ናይ ሰማይን ናይ ምድርን መላእኽቲ። ያ፣ ናይ ምድሪ ገይረ እዮም ባዕለይ። ከምኡ ኢሎም ስለ ዝመኽሩና። እሞ ምስኡ ከዓኒ ኤፍሬም ወደይ ኣይገድፉን እዮም ከዓ ስርሖም። መላእኽቲ እንዳበሉኻ ከዓ ስራሕ ሰይጣን ከዓ ኣይገድፉን እዮም። ጠቕላላ ከዓኒ በቲኾም ንኻሒኺ ትብሉ፣ በቲ ከዓኒ ንዓኻ ምንኳት፣ ንደቅኻ ምምንዛር፣ ካልእ፣ ካልእ፣ ካልእ እንዳገበሩ እዮም ዝኸዱ። እሞ ስድራይ መዓረይ ዓይኒ ልቦናና ክፈተልና ስለ ኣደይ ሸም ኢልኩም ተምሃሩ። ኣሜን። ኣደይ ሸም ናቶም ፈረስ ዝነበረት ንኻልእ እውን ኣነ ጥዕና እንዳረኺበሲ ከይደ ነቶም ከማይ ዝበላሲ ውፃ ካብ ኣጋንንቲ እዞም መላእኽቲ ኢልኩም ተገልግልኦም ክብል እየ ኣነ ከማን ዝደሊ። እግዚኣብሔር ፈቃዱ ይኹን። ኣብ ኤርትራ ብዙሕ ሰብ ዶ ይኸይድ ማማ ሻሙ? እ? ኣብ ኤርትራ ዘይከይድ ሰብ ኣሎ ዶ? ዋ፣ ኤፍሬም ወደይ ዘይከይድ እሞ በምንም ተኣምር ኣይትረክብን ኢኻ። ኣብ ዓድና ሲ፣ ዓድና፣ ዓዲ ሕማይ ሲ፣ እታ ሓደ ግዜ ዝዝክረን ዝነበርካ ኣደኻ ምሕረት ሲ፣ ከይደን ወሲዶመን ሲ፣ ሰለስተ ሰብ ጥራሕ ተሪፎም ዘይከድወን። ኣቦይ ዝሓመየ ሰለስተ ሰብ። እወ። ካብዋ፣ እስኻ ከም ዝለካ፣ እስኻ ከም ዝለካ ኢላቶ። ዋ፣ ኣንቲ ቅጥቅጥ ኣቢሎም ገንዘበን ኣሕዲጎም ነደኻ ምሕረት ሰዲዶመን። ብድሕሪኡ ሓደ ቤተሰብና ንዕነ በላ ቆልዓ ቁረኛ ኮይኑ ዓራት ኮይኑ እሞ ንዕነ ክትፈልጣ ደይ ድምፂ ወን ሽዑ ዋ ኣብቲ ጥቃይ ቀኒሑ ኤፍሬም ወደይ ብሓቂ ሰይጣን ርጉም እንድዩ። ኣባኝወን ቢራን ሰትያ እንዳሰተያ ቀኘን ቀኘን ኮስለ ወታ ዓዲ እንታይ ትበሃል? ኣንታ ኣብርሃ ወደይ እንታይ ትበሃል ከታ ዓዲ ኢለን ጉንዘቦ። ጉንዘቦ ከቐልቀል ድሕሪ ቀልቂጦም ሰደዱን ኢላ ዲሓታ ቀሊብዋ ኣደኻ ምዕረት ቢናው ሓራ በላ ተመሊሳ ገንዘቡ ነብስን ካቢዳ ተመልከተ ኣቦይ ኣመይን ሰለስተ ሰብ ዘይከድዋ ተሪፎም ኣብ መጥሓን ኣብ እንታይ ኣብ ምንታይ ኣፅንሐ እንድዒ ንፈልጥን። ሕጂ ዝወደይ፣ ወላ ሓቂ ኸውን ንፈልጦ የብልናን፣ ግን፣ ጠንቋላይ ዘይከይድ ሰብ ኣሎ ተበልካ ሰብ እዩ። ስለዚ እዛ ኩላ ካህና፣ እዛ ኩላ ቆራቢታ ናብኡ እንዳኸደት እያ ሃገር ተበላሽያ ዘላ። ስለዚ እቶም፣ ኣብኡ ምስ ከድካ ዝእዝዝዎ እንተትርኢ ኸ፣ ሎሚ ሎሚ ብፍላይ ሲ ሽሻን ጫትን ኢሎም ይእዝዝዎ ማለት እዩ። ዋ፣ ጉድ ኮይ ዝኾነኩም ማለት እዩ። ስለዚ ቅዱስ ቁርባን ዝብል የለን። እዛ ኩላ ካህን፣ እዛ ኩላ ገለ ናብኡ ስለ ትኸይዳ ደብተራ ትብለካ ንዓኻ። ስለ ዝኾነ እቶም ኣስማት ናይዞም፣ ኣብ ከባቢና ዘለዉ ዛር ስምዕዎም ማለት እዩ። ስለዚ ማለት እዩ ሙጨ ዘሪጋ ዝበሃል ኣሎ። እዚ ሙጨ ዘሪጋ እንታይ ዝፈቱ ተኢልኩምኒ? ሽኮር፣ ኣረቂ፣ ሉምሉም መግቢ፣ ካብ ዝገርመኩም ጤላ ኣይበልዕን እኮ። ጤላ ኣይበልዕን እየ። ካረሜላ። ካረሜላ፣ ጨና ወዘተረፈ ዝፈቱ እዩ። በብዓይነቱ ጨና እዚ ማለት እዩ። ድሕሪኡ ኸዓ በብዓይነቱ። ኣዳነይ ወርቁ ትበሃል ካላ። እዚኣ ኸዓ እንታይ ትገብር ተኢልኩምኒ? ኣብ ስታታ ወርቂ፣ ኣብ ስታታ ወርቂ፣ ኣብዚ ወርቂ፣ ኣብዚ ግንባራ ወርቂ ወዘተረፈ ማለት እዩ። ኣዳነይ ወርቁ ትበሃል። ኣዳልሞተ እዩ ንሱ ናይ ወርቂ እንዲ ኣዳልሞተ ይበሃል። መቸም ዳሕደር ሕጂ እያ። እቶም ኣዳልሞት ዝበሃሉ ዘለዉ ብኦሮምያ ኣፀዋውዓ እዩ። ኣዳነይ ወርቁን ኣዳልሞትን ኩሎም ሓደ እዮም። ወርቂ ዝፈትዩ እዮም እዚኦም። ሸነን እንዳበሉ እዮም ዝኸዱ ማለት እዩ። ስለዚ ደሓር ድማ ሓጎስ ዝበሃል ኣሎ። ሓጎስ፣ ራእሲ ሓጎስ ዝበሃል ኣሎ። ራእሲ ሓጎስ ማለት፣ ካብቶም ራእስታት ዝነበሩ ብዙሕ ገጸ በረከት ዝቕበሉ ዝነበሩ እዮም። እዚኦም ከዓ ምእዛዝ ዝፈትዉ እዮም። ተኣዚዝካ ጎይታዬ ራእሲ ሓጎስ ንስኻ ተቕልለለይ፣ ንስኻ ከም ትገብረለይ ኢልካ ዝስገደሎም ማለት እዩ። ጎሎም እሸት ዝበሃል ኣሎ። እዚ ሕጂ እዚ ጎሎም ትርእይዎ ዘለኹም ከዓ ጎሎም ጸሎተኛ እዩ። ጸሎት ይገብር፣ ዳዊት ይደግም፣ ምስ ሊቃውንቲ ይቐርብ። ቁርባን ኣይፈቱን እዩ። ስግዳን ኣይፈቱን እዩ። ገድላት ክንበብ ከሎ ኣየ እዞም ኣቦታትና ኢሉ ኣድንቕ ኣድንቕ ኣቢሉ ይኸይድ። ኣብ ቤተ ክርስቲያን ክትዛረብ እንከለኻ እንታይ ከም ዝገብር ትበል፣ ኣታ ስቕ በሉ ገለ ኢሉ የፈራርሕ። ንባዕሉ ግን ሕሹኽሹኽ እንዳበለ ይሓሚ ማለት እዩ። ጎሎም ተመልከቱ። ጎሎም ካብኡ እንታይ ይፈቱ እንተኢልኩም ንኹናት፣ ብውሽጢ ውሽጢ ኩናት ይፈቱ። ጎሎም ጎሎም ኣዳህሊልካ በሎም እንዳተባሃለ፣ ወይ ዝብሉ እዮም ማለት እዩ። ስለዚ እዚ ኩሉ ክርደኩም ኣለዎ። ጨንገር ዝበሃል ኣሎ። እዚ ጨንገር ዝበሃል ድማ ፈፊሒሩ ጨንገር ገገይሩ ስራይ ዝገብር ማለት እዩ። ተረዲእኹም? ጨንገር ኣሎ፣ ሴፉ ጨንገር ኣሎ። እዚኦም ሕጂ ዝጥቀሙሉ እንታይ እንድሕር ተባሂሉ፣ ሴፉ ጨንገር ማለት ጨንገር እያ ሴፉ ማለት እዩ። ነቲ ሰብ ክኸይድ እንከሎ እንታይ ዝገብር ማለት እዩ? ጨንገር ገይሩ ውግእ የብሎ። ነታ ላም ከምኡ ገይሩ ውግእ የብላ። ሽዑ ቅርጽ ቅርጽ ኢላ ጥዋዕ ኢላ ትመውት ማለት እዩ። ካልኡ፣ እዚኦም ብምልኦም ኣብ ከባቢና ዘለዉ እዮም። ናይ ዛር መንፋስ ዋና ጽውዕሉ ማለት እዩ። ካልእ ግን እንሽለለት፣ ወርቅነሽ ወዘተረፈ ዝበሃል ኣለዉ። እዚኦም ኩሎም ከዓ እዚ በምሓርኛ ክልል ዘሎ እዩ ማለት እዩ። ሽቶ መሳሊ ዝፈትዉ እዮም። ሰዓት፣ ቡና ምፍላሕ፣ ወዘተረፈ ዝፈትዉ እዚኦም ብምልኦም ዝነግረኩም ዘለኹም። ሰዓት ኣብ ኢደይ፣ ወርቂ ጫማ፣ ክዳን ወዘተረፈ፣ ክዳን እኳ ደሓን ናብቶም ቆለ ክንመጽእ ኢና። እዚኦም ብምልኦም ከምኡ ዝፈትዉ እዮም ማለት እዩ። ስለዚ፣ ቡና ምፍላሕ፣ ጫት፣ ዝደመቐ ቀለም ዘለዎ ቀይሕ ሕብሪ፣ ቀጠልያ ሕብሪ ዝፈትዉ እዮም እዚኦም ማለት እዩ። እዚኦም እንታይ ይበሃሉ? እዞም ንነግረኩም ጸናሕና። ደሓር ጠቋር፣ ኣዳልሞቲ፣ ወሰን ኣሰግድ ዝበሃል ኣሎ፣ ወሰን ጋፊ ዝበሃል ኣሎ፣ ወሰን ራሄሎ ዝበሃል ኣሎ። ወሰን ራሄሎ ዝበሃል ዘላ ኣረ ማለት። ሻንቂት ዝበሃል ኣሎ፣ ሻንቆ ዝበሃል ኣሎ፣ ኣዶባይ ዝበሃል ኣሎ፣ ኣባ መጋል ዝበሃል ኣሎ። ተመልከቱ፣ ሽሕ ኣንበሳ ዝበሃል ኣሎ፣ ነቢ ጃላል ዝበሃል ኣሎ፣ ብራ ሓለንጋ ትበሃል ኣላ፣ ገውዝ ዝልዝም ዝበሃል ኣሎ፣ ሻንቆ ኣባዲና ዝበሃል ኣሎ። እዚ ተመልከቱ፣ ኣስላማይ ሻንቆ ኣባዲና ዝበሃል ማለት እዩ። ኣላሁ ኣክበር ዝብል ጠንቋሊ ተመልከቱ ማለት እዩ። ኣርዱላ 99 ማሱላ ዝበሃል ኣሎ። እዚ ብዓረብ ዝመፁ መናፍስቲ እዮም። ሞታ ኣረቢያ ዝበሃል ኣሎ። ግራኛ ኣባ ጉብሳ ዝበሃል ኣሎ። ኣላቲ ራሳ፣ እዚኦም ኩሎም ናይ ኣምሓራ እዮም በቲ ከባቢ ማለት እዩ። ዑፍ ብኮ፣ ዑፍ ወጮ፣ ዑፍ ጮፋ ዝበሃል ኣሎ። ዑፍ ለገሰ ትበሃል ኣሎ። ዑፍ ደመና ትበሃል ኣሎ። እዚኦም ብምሉኦም ብደመና ስራይ ዝገብሩ እዮም። ከራማ ዝበሃሉ ኣለዉ። ከራማ ዝበሃሉ ናይ ከራማ እመቤት ዝበሃሉ ኣለዉ። ቦሎ ግራማ፣ እዚኦም ብምሉኦም ጫት ወዲ ጫት ዝፈትዉ እዮም እዚኦም ዝነግረኩም ዘለኹም። ሳማ ቁልቢ ዝበሃል ኣሎ፣ ኣርሜት ዝበሃል ኣሎ፣ ዶሜት፣ እዚኦም ኣብ ዓድና ኣለዉ። ኣርሜት እዚኦም ብሉ ማለት እዩ። ማመቴ ትበሃል ኣላ፣ ዓብደልቃድር ዝበሃል ኣሎ። እዚኦም መናፍስቲ እየ ዝነግረኩም ዘለኹ ማለት እዩ። እዚ ናይ ወሎ ክርቢት ዝበሃል ኣሎ፣ ገረድ ዝበሃል ኣሎ፣ ሽሕ ወላይ ዝበሃል ኣሎ። ሽሕ ወላይ ዝበሃል ከዓ ኣብ በረኻ ጥራሕ ነብሱ መናፍስቲ ዝፅውዕ ማለት እዩ። ናይ ጠረፋ ንግስቲ ዝበሃል ኣሎ፣ እማሜ ከራማ፣ ኣቴቴ ዱላ ዝበሃል ኣሎ። እዚኦም ከዓ በዚ ብሓፈሻ ብዓረብ ከባቢ ዘለዎ እዩ። ሚት ግበር። ስለዚ ኣውልያ ዝበሃል ኣሎ። እዚኦም ብምልኦም ኣውልያ፣ ሸኽ ሑሴን፣ ሸኽ ጀላሊ፣ ዓብደልቃድር፣ ተኽለ እያሱ በቲ ዝነበርዎ ዘመን እዮም ማለት እዩ። ዝነበሮ ተመልከቱ። ሰብ ኮ ስማት ሂቦም እምበር ኩሎም ኮ መናፍስቲ እዮም። ቀፂሉ ድማ ብሪ ሓለንጋ ትበሃል ኣላ፣ ወሰን ጋፊ ትበሃል ኣላ፣ ኣዳነይ ወርቁ ኢለ ዓንተበ ኢልና ኢና፣ ቆላ ሓዳኒ፣ ናይ ልክፍቲ ዛር፣ በረንታች፣ ዓሞራ፣ ውቃቢ። እዚኦም ብምሉኦም ድማ ናይ መናፍስቲ ስያመ ስማት እዩ። ካብ ዝገርመኩም ነገር ማለት እዩ። ነዚኦም ኩሎም ኣብ ነብስናን ኣብ ስጋናን ተሃልዮም ኮይኖም እንታይ እዮም ክገብሩና እንድሕር ተባሂሉ፣ ገሊኦም እንተዘይሓረድኩምለይ ዝብሉ፣ ገሊኦም ፈርሲ እንተዘይሓፀብካኒ ዝብሉ፣ ገሊኦም ኣዕዋፍ ጥራይ ዝቐትሉ፣ ዋሪ ጥራይ ዝብሉ። ስለዚ በዓል ዕፍለገሰ ወዘተረፈ ዝበሃላ እዚኦም ብምሉእ እንታይ እዮም ዝገብሩ? ክረምቲ ክረምቲ ኣዕዋፍ ቀቲሎም ኣብ እንዳ ሰብ ዝቐብሩ፣ ኳዃት ወዘተረፈ እዚኦም እዮም። ካልኦት ድማ በዓል ጠቋል፣ በዓል ዛር ዝበሃሉ እዚኦም ከ እንታይ እዮም ዝገብሩ እንተኢልኩምኒ ከዓ ደም ዝለመዱ። እዚኦም ከምዚ ኣድብዮም ፀኒሖም ሰብ ብምቕታል ብዙሕ ሰብ ዘጥፉ እዮም። ስለዚ ነዚኦም ኩሎም ከመይ ጌርና ኢና ክንነግረኩም ማለት እዩ? በብሓደ ኢና ክንነግረኩም ማለት እዩ። እንታይ ባህሪኦም? ካብኡ ንደሓር ግን ነዚ ኩሉ ህይወት ከምዚ ኢሉ ከሎ ብዘይ ቅዱስ ቁርባን፣ እቲ ቅዱስ ቁርባን እውን ብዘይ ንስሓ እንድሕር ትወስድዎ ሃሊኹም፣ እቲ ውላድ ምስ ተወልደ ከምዚ ዓይነት ዘገልግሉ እንተሃልዮም፣ ንኣብነት ዛር መንፈስ ዘለዎ እንተኾይኑ ኣደን ጓልን ፈፂመን ኣይሰማማዓን። ዝገበረት እንተገበረት ብዘይካ ክትረግማ ክትምርቕ ኣይትውዕልን እያ። ውሉድን ወላድን ኮይኖም ዘይሰማምዑ ኣለዉ። እንታይ ገይሩ እኳ ተባሂሉ ግን ወላ ሓንቲ ዓይንኻ ንሓመድ ዝበሃል ማለት እዩ። ስለዚ በዚ ኩሉ ባእስን ገለን ዘጋጥመኩም ዘሎ ካብዚ ዝመፀ ስለ ዝኾነ፣ እዚኦም ኩሎም እንድሕር ሃልዮም እቶም ውላድ ዝውለዱ ከምዚ ዓይነት መንፈስ ተሃልዩ ህልኸኛ ሓደ በሉ፣ ደረቕ፣ ተመኺሩ ዘይሰምዕ፣ ጸማም፣ ክትምዕዶ ከለኻ ዘይርዳእ፣ ለይቲ ለይቲ ኸይዱ ሓሰር እንዳ ሰብ የቃጽል፣ ገዛ እንዳ ሰብ ከምኡ ይገብር። ምቀኝነት ኮይ። እዋ። መኪና ናይ ሰብ ተሃልያ ከምኡ የባላሽዋ፣ ርኳን ከይዱ ይደፍአሉ፣ ኣብ ገዝኡ ከይዱ የባላሽወሉ፣ ከብቱ እንተበዚሐን ለይቲ ለይቲ ኸይዱ ወይ ድማ ቀትሪ ክመጽእ ከሎ ቀርና ወይ ገለ ኣይሃርማ። መሳርዕ ኣብ በረኻ እንተገዲፉ ብትኽ ብትኽ ኣቢሉሉ ይኸይድ። እዚ ደኣ እሞ ርኹስ መንፈስ ዝሓደረ እምበር ቅዱስ መንፈስ ዝሓደረ ደኣ ከምኡ ይገብር እዩ። ሓሪሱ ንዝበልዕ እንድሕር ከምኡ ትገብረሉ። ጀርዲን እንተሃልይዎ ሞተረ ብሞተረ ብእምኒ ገይሮም ፈገጽ ኣቢሎም ማኸዱ። ቱቦ ብኻራ ገይሮም ቀይዶምሉ ይኸዱ። እዚ ኩሉ ብምንታይ እዩ መዲ? ዛር ትውልዲ ኮይ። ስለዚ እዚ ኩሉ ምቀኝነት ተመልከቱ። ምቀኝነት እዚ ኣይበሃልን እዩ። ስለዚ ኣዳነይ ወርቁ ትበሃል እንታይ ከም ትገብር፣ ቆለ ዛር እንታይ ከም ዝገብር ጽባሕ ስለ ንመሃሮ ኣብኡ ጽቡቅ ገይሩ ክርደአኩም እዩ ዝብል ተስፋ ኣለኒ ማለት እዩ። ስለዚ ናይ መንፈስ ባህሪኡ ክንድዚ ካብ ኮነ፣ ድሓር ድማ ዓይነት ሕማም ማለት እዩ። ልብኻ ግሕጽ ዘብለካ ከም ዝገብረካ ዘሎ ብቁጥዐ ዝመጽእ ተኾይኑ፣ እዚኦም ኩሎም ቡዳ መንፈስ እዩ። ንዓይ ከምዚ ክገብረኒ ኢሉ ልቢ ሕርር ዝብል ሰብ ኣሎ ማለት እዩ። ዋ። ማዕረ ክንድዚ ልብኹም ትሓርር ስለምንታይ ማለት እዩ? ንኹሉ ሸለል ኢልካ እንተዘይሓሊፍካ ብምንታይ ክትብል? ስለዚ ልብኻ ኣቃጺሉ መጨረሻ ኣድሕራ ሕማም ክገብረካ ተሎ ናይ ቁጥዐ መንፈስ ኣሎ። እግዚኣብሔር እኮ ዝገበርና እንተገበርና ሓጢኣት ብዝገበርናዮ በርቅን ነጎዳን ገይሩ እኮ የጥፈና። እንታይ ደኣ? ምሕረትን ቸርነትን ረድኤትን። ስለዚ በዚ ኩሉ ተባላሸወ ሰብነትን ነብስን ስለ ዘለና እንተኽኢልኩም ስለ መናፍስቲ ዝተምሃርናዮ ኣብ ዩቱብ ኣለኩም። ዛር እንታይ እዩ፣ ውቃበ እንታይ እዩ፣ ዓይኒ ሰብ እንታይ እዩ ዝገብር ዝብል ብምሉእ ኣብቲ ዩቱብ ናትና ኣለኩም። ቅድሚ 5 ዓመት 6 ዓመት ተምሃርናዮ። ሎሚ ድማ ሕልፍ ሕልፍ ኢልና ንዓኹም ብምምሃር ካልኣይ ክፋል ኣብኡ ኣለኩም እንዳበልና ንዕኡ ምምሃር ከድልየኩም እዩ። ትደልዩሉ መዓልቲ እኮ ኣሎ። ስምዕዎ፣ ተምሃሩ፣ ሕማምኩም ከመይ ኢሉ ከም ዝመጸ ድማ ኣብኡ ክትርእይዎ ኢኹም። ጽባሕ ግን ብሕጽር ዝበለ ናይ ሰለስተ ዛር ከመይ ዝመሰለ፣ እንታይ ከ ኣብ ነብስኻ የሕድር ዝብል ምስ ተረደአና፣ ኩሉ ክርዳእ እዩ። ዛር መንፈስ ስለ ዘለዎ እኮ እዩ ሎሚ ዳውን ዳውን ዝብል ዘሎ እኮ። ንሓዉ ንብጻይ ዘየኸብር እንተኾይኑ፣ ጽባሕ ንፓትርያርክ ዘየኸብር ካህን እንተሃልዩ፣ ምእመናን ድማ ንካህናት ኣየኽብርዎምን እዮም። ስለምንታይ? እቶም ንርኹስ መንፈስ ነጻ ገይሮም እዮም እቶም ካህናት። ካህናት ኣቦታትና ሎሚ ኣብ ቅዳሴ ድቃስ ዘብዝሑ ዘለዉ ናይ ጥዕና ኣይኮነን። ንዑ ባርኹና ክበሃል ከሎ ግዜ የብለይን ዝብለካ ዘሎ፣ ጥዑይ ተዝህልዎ ነይሩ ግን ንኽባርኽ እዩ ተፋጢሩ ካህን ማለት እዩ። ሎሚ ግን ኣብ ነፍሲ ወከፍ ቢዝነስ ኣለኩም ኢሉ ክምህረካ እቲ ካህን ይኸይድ ማለት እዩ። ቢዝነስ ደኣ ንሱ ሰርሑ ይኹኖም፣ ንሱ ደኣ ነብሲ ከድሕን ይግብኦ። ስለዚ እንታይ ስለ ዝሓደረ እዩ ማለት እዩ? ጸጉኡ ዝተወስደ ስለ ዝኾነ እዩ። ስለዚ ኣብቲ ናይ ጽባሕ መደብ ድማ ዛሩን ውቃቢኡን እንታይ ይገብሩ? ስለዚ ኣብ ነብስና እንታይ ዓይነት ሕማም የስዕቡ ዝብል ምስ ረኣና፣ ሽኮርያ እንታይ እዩ፣ ጸቕጢ ደም እንታይ እዩ ምስ ተረደአኩም፣ ጸበልኩም ምስ ሰተኹም ክገድፈኩም እዩ። ኩሉ ተማሂሩ ከምኡ እዩ መጺኡ። እዚ ተራእዩ ዘይፈልጥ ሕማማት ተተደሪቡ፣ ተተደሪቡ ኸኒና ኣብ ገዛኹም ተቖሊሉ ዘሎ ጥዕና ሂበኩም። መሊሱ እዩ ከቃጽለኩም። ነቲ ማይ ድጋም ምስ ሰተኹም ግን ሓደ ብሓደ እቲ ሕማምኩም ክረግፍ እዩ ማለት እዩ። ስለዚ ኣምላኽ ቅዱሳን ብጥዕናን ብበረኸትን ይኸልልኩም። ኣብቲ ጽባሕ ንምሃሮ ድማ ዓይነ ልቦናኹም ከፊቱ ንምስትውዓል የብቅዕኩም ክብለኩም እየ ዝደሊ። እግዚኣብሔር ምስ ኩላትኩም ይኹን። ከም ሕጻ ባሕሪ ብዙሓት፣ ከም ከዋኽብቲ ሰማይ ድሙቓት፣ ከም ጸሓይ ንኹሉ ብርሃን ይበለና። ኣብ ዝኸድኩሞ ጽላልኩም ደመና፣ መግብኹም ሕብስተ መና፣ ንባብኩም ብራና፣ ስንቅኹም ኣቁራሪተ መዓት፣ ሰኣሊተ ምሕረት ቅድስቲ ድንግል ማርያም ኣዴና ይግበረልና። ዕድመ ንንስሓ፣ ዘበነ ፍስሓ ይኽለና። ኣሜን። ኣቡነ ዘበሰማያት ሃቡና ኣበይ ሰሎሞን። ቃለ ሕይወት ይስማዕና።